كل حيلنا نمسكنك كلنا هاللو يمان صقمنا خير انا እግዚአብሔር አቦና አኻ ጥራይና ጠመትና ሃሌሉ ስለዚ ገበር ካልና ዓብይ ምድሓንና ሐሰብና نمسكنك كلنا هاللو بملأ حيلي كملخك بملأ حيلي كمسكنك هاللو هاللويا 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 تمسكن تبارك هاللويا እግዚአብሔር ንኸተምኡ أبت قدس إنبا سرتا إخزابير كاب كله مدر إسرائيل نيرساليم يفكر أتختم أملاح إتخزابير بزعباخي زبولو زدن نجر سمعه جبسن بابلونن كابتن ززاني هاجرات إيان نهزبي فلسطين تيروسن إثيوبيان كا مسؤوم أبيرساليم زنبرو كتصبصبهم إيه بزعبا أمباتسيون دما كلهم أحزاب أبا أصل تولدو الديناتيون إلهم كتصوع وايام بتلو علون بعلو خصنا عيو إخزابير نهزاب كصحفهم كله ننفس وكف إزي سب إزي أبسيون تولدو إلو كصحفيو بحقوس الناس زمرو كلن برختنا كابسيان كل برختنا كابسيان يزفلفل كوبلي أم تزحف الله እግዚአብሔር بزعبانا كبر نجر تزاري بي هاللويا أتهزب أملاك እግዚአብሔር بزعباها እግዚአብሔር هاللويا بزعباها كبر نجر تزاري بيو بودو بكريستوس يسوس كبر نجر جيري هاللويا بزعباي كبر نجر تزاري بيو هاللويا እግዚአብሔር حنسا تزربه كل تجزي سمعك هاللويا እግዚአብሔር بزعبانا زجرم نجر تزاري بي هاللويا زجرم نجر جيري هاللويا زحقس نجر ززمر نجر جيري سلازي نمسكنا هاللويا أمسكل قرانيو እግዚአብሔር زجرم جبري جيري هاللويا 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 يمسكنك كالله هاللويا እግዚአብሔር بزعباخي زجرم زدنق نجر هاللويا تزارب أنا سمعي له هاللويا بزعباخي እግዚአብሔር عبي نجر تزاري وهاللويا بزعباها እግዚአብሔር زجرم نجر تزاري وهاللويا بزعباز حبرة እግዚአብሔር زجرم نجر تزاري وهاللويا هاللويا نمسكنه هاللويا أفنا خفيتنا እግዚአብሔር اتعبي تسلطن أملاخسي وقع حسيبنا عنا بزعبانا عبو نجر تزاري بي هاللويا نودو ليخو أمسكال قرانيون هاللويا مدحنا فتصمي إمو نمسكنه هاللويا نمسكنه كالنا እግዚአብሔር إذن إتن أبا توليدم كبهالي تتصحيفون ولد أملاح غيرنا هاللويا نمسكن تبارك بيت هاللويا تمسكن نمسكن كالنا هاللويا تبارك هاللويا بناي زل عالم محرت محركوكي بزاينا زل عالم فقرها تصوعكوكي خمس تصحف هاللويا الزربا زدنق نجري هاللويا ازي دمص ازي زجرمي هاللويا هاللويا يمسكنك كالله እግዚአብሔር አብ هاللويا thank you هاللويا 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 أتختم أملاخ እግዚአብሔር بزعباخي كبر نجر هاللويا تزارب تصحيفه نحن إنا دقيقة تما صيون هاللويا بزعبانا እግዚአብሔር بزح نجر جيريو كبر نجر كتزارب هاللويا اتخبر منفسو أوشتنا حديري እግዚአብሔር سلازنا مسكنا هاللويا إدكم على العلس كي هاللويا مسكنوا هاللويا إتي حيلو أبانا زحلف እግዚአብሔር هاللويا أبانا زقمت እግዚአብሔር فقرو أبانا زحدر እግዚአብሔር زبها قلنا እግዚአብሔር زنا قفنا እግዚአብሔር هاللويا سمو يبارك هاللويا أمسكنوا هاللويا بهجني ما أنا قفنا خمس تصحف هاللويا بهجو أباخي هاللويا بهجو أبانا እግዚአብሔር هاللويا رستون السخايخ هاللويا دليتو مسانا እግዚአብሔር هاللويا نمسكنه أداونا لنا هاللويا thank you Lord هاللويا نمسكنك كالنا هاللويا هاللويا يمسكنك كالله እግዚአብሔር بناي زل عالم فقر زفكر كاني ناي زل عالم هيود زهب كاني سمي يا مزقب هيود صحف كاغويتا يمسكنك كالله هاللويا بحرنت كمالالس جبر كان غويتا أرعتي سبر كا يمسكنك كالله بلو هاللويا ما سرتي زباتاتك كاغويتا يمسكنك كالله هاللويا يمسكنك كالله يمسكنك كالله يمسكنك كالله تمسكن هاللويا هاللويا
هاليلويا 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 እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ስላደረገ ነገር እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ስላደረገልኝ ነገር ሃሌሉያ ስለዚህ ገበረልና እግዚአብሔር ይመስገን ስለዚህ ረዳአና እግዚአብሔር ይመስገን ምድረ በዳ ዘሳገረና እግዚአብሔር ይመስገን አርዕትና ዘሰበረ እግዚአብሔር ይመስገን ነውሩ ግብጽ ኸባና ዘልዓለ እግዚአብሔር ይመስገን ረሲነት ከባና ዘርሐቀ እግዚአብሔር ይመስገን አርዕት ባርነት ዘሰበረ እግዚአብሔር ስሙ ይመስገን ሃሌሉያ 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 እስከሁላትና ተሲና ነመስግና ሃሌሉያ ስለዚህ ገበረልና ነመስግና ሃሌሉያ ስለዚህ ተገበረልካ ይመስገን ሃሌሉያ ሃሌሉያ የመስግነካለሁ እግዚአብሔር አምላክ ተመስገን ሃሌሉያ ሃሌሉያ ተመስገን ጎይታ ሃሌሉያ ኃጢአቴ ዘርሐካ የመስግነካለሁ ኩሉ ሕማሜ ዝፈወስካ የመስግነካለሁ ንህይወተይ ካብ ጥፋት ዝተበጀኻ የመስግነካለሁ بصبق ነገር ተጽግበን እግዚአብሔር የመስግነካለሁ بقلصمካ ዝደገፍካን የመስግነካለሁ ዘልዓልካን ዘተሳካን የመስግነካለሁ በሉ ሃሌሉያ ሃሌሉያ Thank you Lord Jesus ሃሌሉያ ለሙን ረዳዬ ንስኻይኻ ደጋፊዬ ንስኻይኻ لمون أيدهم كان قويتا أيتحلل كان قويتا هللويا كتمحرني كتفكرني أيدهم كان سلازي مسكنك كالله بملأ حيلي كم لغكا بملأ حيلي كمسكنك قويتا زمن هوتي كله مسكنك هللويا تنفاس أبايك سابز الله مسكنك قويتا هللويا أيدهم كان قنا كتسكمني أتا سلامي تدمي عيد خمكان قنا كتفكرني أتا سلامي كسكمني سلازي دخمكا يمسكنك كالله حالنا كتمحرني سلازي دخمكا يمسكنك كالله كتفكرني سلازي دخمكا يمسكنك كالله لمون فقرها بحدش من قد سلا تقلص علي يمسكنك الله لازم بايزي بحدش تقلص لهم كم استصحفه بحدش على الواس سلا تقلص بمحرتك سلا تقلص بفقرها سلا تقلص قويتا نمسكنك لمون እግዚአብሔር አቦ በመንፈስካ ምትንካፍ ስለዝኸው ምጽንና ስለዝኸው ምፍዋስ ስለዝኸው እግዚአብሔር አቦ ነመስክነካ ዝጉባኤ በሙላ ኃይል በመንፈስ ቅዱስ ስለዘመስክነካ ሃሌሉያ ስለነምልህ ነመስክነካ አሜን ኢየሱስ ጎይታዬ ሃሌሉያ ኢየሱስ ክርስቶስ ጎይታዬ ሃሌሉያ ነዛአብ አምላክ ሃሌሉያ በይኑ ስልጡን ዝኾነ ጎይታ ሃሌሉያ በይኑ ግኑን ዝኾነ ጎይታ ሃሌሉያ ክነምልኽ ኮይና እግዚአብሔር ይባረክ ሃሌሉያ የእጋርና ናብዝ ቤት ዝዘቃላጠፈ ጎይታ ስሙ ይባረክ ሃሌሉያ ምሕረቱ ዘብዝሓልና ጎይታ ስሙ ይባረክ ሃሌሉያ ሃሌሉያ ለይትና ዘውገኸ ጎይታ ስሙ ይባረክ ሃሌሉያ ሰላሙ ዝሃበና እግዚአብሔር ስሙ ይባረክ ሃሌሉያ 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 የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ
የማይነጋ ሌሊት የለም የማይነጋ ታሪክ ቀያሪ እግዚአብሔር ታምርን ሰሪ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሪ እግዚአብሔር ታሪክ ቀያሪ እግዚአብሔር ታምርን ሰሪ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሪ እግዚአብሔር ንኹሉ በብግዚኡ ጽቡቕ ዝገብር እግዚአብሔር ሃሌሉያ ሃሌሉያ ጥራይ ነምልኮነ ዝጎይታ እዚ ሃሌሉያ ኩነታትና አይደርኸና ሃሌሉያ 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 ኩነታትና አቦቱ እንከሎ ነዚ ጎይታ እዚ ክነምልኮ ኢና ሃሌሉያ እስከም ሰይጣንና ነገርናዮ ሃሌሉያ ሃሌሉያ የማይነጋ ሌሊት የለም የማይነጋ የማይነጋ ሌሊት የለም የማይነጋ የማይነጋ ሌሊት የለም የማይነጋ የማይነጋ ሌሊት የለም የማይነጋ እስኪ ንገሩ ሃሌሉያ የማይነጋ ሌሊት የለም የማይነጋ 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 ታምር ቀያሪ እግዚአብሔር ታምር ቀያሪ ሁሉም በጊዜው እግዚአብሔር ውብ አድርጎ ሰሪ ታሪክ ቀያሪ እግዚአብሔር ታምርን ሰሪ ሁሉም በጊዜው እግዚአብሔር ውብ አድርጎ ሰሪ ታሪክ ቀያሪ ታምርን ሰሪ ሁሉም በጊዜው እግዚአብሔር ውብ አድርጎ ሰሪ የማይነጋ ሌሊት የለም የማይነጋ የማይነጋ ሌሊት የለም የማይነጋ የማይነጋ ሌሊት የለም የማይነጋ የማይነጋ ሌሊት የለም የማይነጋ ታሪክ ቀያሪ እግዚአብሔር ታምርን ሰሪ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሪ ታሪክ ቀያሪ እግዚአብሔር ታምርን ሰሪ ሁሉም በጊዜው እግዚአብሔር ውብ አድርጎ ሰሪ ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ ታማኝ እግዚአብሔር ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ ታማኝ እግዚአብሔር የማይነጋ ሌሊት የለም የማይነጋ የማይነጋ ሌሊት የለም የማይነጋ የማይነጋ ሌሊት የለም የማይነጋ የማይነጋ ሌሊት የለም የማይነጋ ታሪክ ቀያሪ ታምርን ሰሪ ሁሉም በጊዜው ውብ አድርጎ ሰሪ ታሪክ ቀያሪ ታምርን ሰሪ ሁሉም በጊዜው ውብ አድርጎ ሰሪ ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ ታማኝ እግዚአብሔር ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ መልካም እግዚአብሔር ታሪክ ቀያሪ ታምርን ሰሪ ሁሉም በጊዜው እግዚአብሔር ውብ አድርጎ ሰሪ ታሪክ ቀያሪ እግዚአብሔር ታምርን ሰሪ ሁሉም በጊዜው እግዚአብሔር ውብ አድርጎ ሰሪ ያ መልካም እግዚአብሔር ያ ቸሩ እግዚአብሔር
እግዚአብሔር ያደጉ እግዚአብሔር ያታማኝ እግዚአብሔር ያመልካም እግዚአብሔር ያቸሩ እግዚአብሔር ያደጉ እግዚአብሔር ያታማኝ እግዚአብሔር የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ታሪክ ቀያሬ ታምርን ሰሪ ሁሉም በጊዜው ውብ አድርጎ ሰሪ ታሪክ ቀያሬ እግዚአብሔር ታምርን ሰሪ ሁሉም በጊዜው እግዚአብሔር ውብ አድርጎ ሰሪ እስኪ ልታል አብሳድና ጉባኤ ድምፅ ልታለሁ ሃሌሉያ ይታለለ ለዚህ ቤታቴ ሃሌሉያ እስኪ ሰይጣንን ንገሩት ሃሌሉያ የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ታሪክ ቀያሬ ታምር ሰሪ ሁሉም በጊዜው እግዚአብሔር ውብ አድርጎ ሰሪ ታሪክ ቀያሬ እግዚአብሔር ታምር ሰሪ ሁሉም በጊዜው እግዚአብሔር ውብ አድርጎ ሰሪ ያመልካም እግዚአብሔር ያቸሩ እግዚአብሔር ያደጉ እግዚአብሔር ያታማኝ እግዚአብሔር ያመልካም እግዚአብሔር ያቸሩ እግዚአብሔር ያደጉ እግዚአብሔር ያታማኝ እግዚአብሔር የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ታምር ቀያሬ ታምርን ሰሪ ሁሉም በጊዜው ውብ አድርጎ ሰሪ ታሪክ ቀያሬ ታምርን ሰሪ ሁሉም በጊዜው ውብ አድርጎ ሰሪ ያመልካም እግዚአብሔር ያቸሩ እግዚአብሔር ያደጉ እግዚአብሔር ያታማኝ እግዚአብሔር ያመልካም እግዚአብሔር ያቸሩ እግዚአብሔር ያደጉ እግዚአብሔር ያታማኝ እግዚአብሔር ታሪክ ቀያሬ ታምር ሰሪ ሁሉም በጊዜው ውብ አድርጎ ሰሪ ታሪክ ቀያሬ እግዚአብሔር ታምርን ሰሪ ሁሉም በጊዜው እግዚአብሔር ውብ አድርጎ ሰሪ ያታማኝ እግዚአብሔር ያመልካም እግዚአብሔር ያቸሩ እግዚአብሔር ያደጉ እግዚአብሔር ያታማኝ እግዚአብሔር እስኪ አምላካችን ታማኝ ነው ሃሌሉያ እሙን ጎይታ ሃሌሉያ kabaha kumziko aysidu olbay kumzirxo aysidu olbay kumzirxo
ክትመልሶ ምስረረፉ እትዘለየኒ ኩሉ ብምቱ ጊዜው ካባኻ ከምዝረኽቦ ዝንግኦ ልበይ ከምዝረኽቦ ኣይዝንግኦ ልበይ ከምዝረኽቦ ኣይዝንግኦ ልበይ ከምዝረኽቦ ኣይዝንግኦ ልበይ እትዘልየኒ ኩሉ ብምጁብ ጊዜው ካባኻ ከምዝረኽቦ ኣይዝንግኦ ልበይ ከምዝረኽቦ ኣይዝንግኦ ልበይ ከምዝረኽቦ ኣይዝንግኦ ልበይ ከምዝረኽቦ ኣይዝንግኦ ልበይ ሃሌሉያ ኣይዝንግኦ ልበይ ኢየሱስ ሃሌሉያ እቶይ ተመሊሱ ክሪ እምነት አሎኒ ስለመንክዎ ክቕበል ክትሰምዓኒ ክትሰምዓኒ ኣይ እቶይ ክትመልሶ ኣይ ምስተረፉ እትዘልየኒ ኩሉ ብምድብ ጊዜው ካባኻ ከምዝረኽቦ ኣይዝንግኦ ልበይ ከምዝረኽቦ ኣይዝንግኦ ልበይ ከምዝረኽቦ ኣይዝንግኦ ልበይ ከምዝረኽቦ ኣይዝንግኦ ልበይ እትዘልየኒ ኩሉ ብምድብ ጊዜው ካባኻ ከምዝረኽቦ ኣይዝንግኦ ልበይ ከምዝረኽቦ ኣይዝንግኦ ልበይ እትዘልየኒ ኩሉ ብምድብ ጊዜው ካባኻ ከምዝረኽቦ ኣይዝንግኦ ልበይ ከምዝረኽቦ ኣይዝንግኦ ልበይ ሃሌሉያ ሃሌሉያ ብምድብ ጊዜው ዝገብር እግዚአብሔር አምላክ ሃሌሉያ ኢየሱስ የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ታሪክ ቀያሬ እግዚአብሔር ታምርን ሰሪ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሪ እግዚአብሔር ታሪክ ቀያሬ እግዚአብሔር ታምርን ሰሪ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሪ እግዚአብሔር ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ ታማኝ እግዚአብሔር ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ ታማኝ እግዚአብሔር ታሪክ ቀያሬ እግዚአብሔር ታምርን ሰሪ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሪ እግዚአብሔር ታሪክ ቀያሬ እግዚአብሔር ታምርን ሰሪ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሪ እግዚአብሔር ያ መልካም እግዚአብሔር ያ ደጉ እግዚአብሔር ያ ቸሩ እግዚአብሔር ያ ታማኝ እግዚአብሔር ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ
እግዚአብሔር ሃሌሉያ እስከ ሰናዩ አብ ሕይወተይ ትብሉ ሃሌሉያ ኢየሱስ ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ ታማኝ እግዚአብሔር ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ ታማኝ እግዚአብሔር የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ታሪክ ቀያሬ እግዚአብሔር ታምርን ሰሬ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሬ እግዚአብሔር ታሪክ ቀያሬ እግዚአብሔር ታምርን ሰሬ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሬ እግዚአብሔር ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ ታማኝ እግዚአብሔር ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ ታማኝ እግዚአብሔር ታሪክ ቀያሬ እስኪ ጭብጨባና እልልታ ሃሌሉያ ታሪክ ቀያሬ እግዚአብሔር ጉዳጉድ ሁሉም በጊዜው እግዚአብሔር ውብ አድርጎ ሰሬ እግዚአብሔር ታሪክ ቀያሬ እግዚአብሔር ታምርን ሰሬ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሬ እግዚአብሔር ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ ታማኝ እግዚአብሔር ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ ታማኝ እግዚአብሔር ያ መልካም እግዚአብሔር ያ ቸሩ እግዚአብሔር ያ ደጉ እግዚአብሔር ያ መልካም እግዚአብሔር ታሪክ ቀያሬ እግዚአብሔር ታምርን ሰሬ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሬ እግዚአብሔር ታሪክ ቀያሬ እግዚአብሔር ታምርን ሰሬ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሬ እግዚአብሔር ሃሌሉያ እስኪ ዕዳውን አምሰናይ ልብናልና የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ሌሊት የለም የማይነጋ ሃሌሉያ ኢየሱስ ሃሌሉያ ታምርን ሰሬ እግዚአብሔር ሁሉም በጊዜው እግዚአብሔር ውብ አድርጎ ሰሬ እግዚአብሔር ታሪክ ቀያሬ እግዚአብሔር ታምርን ሰሬ እግዚአብሔር ሁሉም በጊዜው እግዚአብሔር ሃሌሉያ ኢየሱስ ሃሌሉያ ኢየሱስ ምስጋና ይግባው ሃሌሉያ አምልኾና ይግባው ሃሌሉያ ሃሌሉያ ንኹሉ በብግዚኡ ጽቡቕ ዝገብር ጎይታ ሃሌሉያ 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 ንሱ ዘይክእሎ ነገር የለን ሕዋቴ ሃሌሉያ ኩሉ ኣብ ቅድሚኡ ቀሊል እዩ ሃሌሉያ ሃሌሉያ مسنا لبنا لنا هاليلويا
አሎኒ እምነት አሎኒ እምነት አሎ እስኪ እምነት አብኩነታተይ እምነት አሎኒ እምነት አሎኒ ዘአመንኩ አለኒ ሃሌሉያ እምነት አሎኒ እምነት አሎኒ እምነት አሎኒ እምነት አሎኒ አትሁሉ ዝኽእል አትሁሉ ዝኽእል አትሁሉ ዝኽእል አትሁሉ ዝኽእል እምነት አሎኒ እምነት አሎኒ እምነት አሎኒ እምነት አሎኒ አትሁሉ ዝኽእል አትሁሉ ዝኽእል አትሁሉ ዝኽእል እስኪ ሰይጣንና ሰማ ሃሌሉያ እምነት አሎኒ እምነት አሎኒ እምነት አሎኒ እምነት አሎኒ አትሁሉ ዝኽእል አትሁሉ ዝኽእል አትሁሉ ዝኽእል አትሁሉ ከምንዳዬ ዘፈር ከምንዳዬ ዘሽበር ከምንዳዬ ዘፈር ከምንዳዬ ዘሽበር ከምንዳዬ እምነት አሎኒ እምነት አሎኒ እምነት አሎኒ እምነት አሎኒ አትሁሉ ዝኽእል አትሁሉ ዝኽእል አትሁሉ ዝኽእል አትሁሉ ዝኽእል ከምንዳዬ ዘፈር ከምንዳዬ ዘሽከር ከምንዳዬ ዘፈር ከምንዳዬ ዘሽበር ከምንዳ እስኪ እልልታና አይትን ሃሌሉያ ጸላኢና ሰምዐ ሃሌሉያ አይኑና ረአየ ሃሌሉያ ሃሌሉያ ባርባት እንኳን ተቀድኩ ክፉ አይፈርህ መንጁ ዘሎ ምሳይ ብምክሪ አምላኽ ማይ መንዩ ዘተንግቶ እኩል ዝበሎ ማኑዛዚብዎ ፀሓይ ዓሪቡ ዝመሰየ መስሚዶ መዓስዩ ዝመት ኢለ ተጠበኽዎ ስባይ ኮነ ተስፋይ ዝገበርክዎ ብግዚኡ ኣምላኸይ ኣሎ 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 ተኣመንክዎ ኣሎ አይክድንግን ከምንዳዬ ዘፈር ከምንዳዬ ዘሽበር ከምንዳዬ ዘፈር ከምንዳዬ ዝሽበር ከምንዳዬ ሃሌሉያ
ታይክብል ታይክብል ተመስገን ታይክብል ታይክብል ብዛዕባኻ ታይክብል ታይክብል ተመስገን ታይክብል ታይክብል ብዛዕባኻ ታይክብል ታይክብል ተመስገን ታይክብል ታይክብል ብዛዕባኻ ታይክብል ታይክብል ተመስገን ሃሌሉያ ጎይታዬ ስኻ ኻበይ ፍጹም ኣይርሓካን ሃይለይኻ ንምርድይ ቀልጢፍካ ንዓይን ምብጃው ኣብ ዘመን ግለተይ ከይተፈለኻ ኻባይ ከማይ ኣልጅግናለኻ ምሳይ ጎይታዬ ስኻ ኻበይ ፍጹም ኣይርሓካን ሃይለይኻ ንምርድይ ቀልጢፍካ ንዓይን ምብጃው ኣብ ዘመን ግሽበተይ ከይተፈለኻ ኻባይ ከማይ ኣልጅግናለኻ ምሳይ ታይክብል ታይክብል ብዛዕባኻ ታይክብል ታይክብል ተመስገን ታይክብል ታይክብል ብዛዕባኻ ታይክብል ታይክብል ተመስገን ጨለማው ተገፎ ብሩህ ቀን ወጣለይ ጌታዬ ሐዘኔ ገፈፍ አረገልኝ ገፈፍ አረገልኝ ጨለማው ተገፎ ብሩህ ቀን ወጣለኝ ጌታዬ ሐዘኔ ገፈል አረገልኝ ገፈል አረገልኝ ሌላ ነገር የለኝም በውስጤ ሌላ ማለዳም ሁሌ ለኔ ብርቅ ነው ኢየሱሴ ሌላ ነገር የለኝም በውስጤ ሌላ ማለዳ ሁሌ ለኔ ብርቅ ነው ኢየሱሴ ጸጋ በዝቶ ከብሬአለሁ ዘመን መጥቶ ታስቤአለሁ ምህረትህ በኔ ጸንታ አቆመችህ ክበር ጌታ ክበር ጌታ ክበር ጌታ ክበር ጌታ ጸጋ በዝቶ ከብሬአለሁ ዘመን መጥቶ ታስቤአለሁ ምህረትህ በኔ ጸንታ አቆመችህ ክበር እስኪ በጭብጨባ ክበር ጌታ
ክበር ጌታ ክበር ጌታ ክበር ጌታ ጸጋ በዝቶ ከብሬአለሁ ዘመን መጥቶ ታስቤአለሁ ምህረት በኔ ጸንታ አቆመች ክበር ጌታ ክበር ጌታ ክበር ጌታ ክበር ጌታ ሃሌሉያ ክበር ጌታ ክበር ጌታ ሃሌሉያ ክበር ጌታ ሃሌሉያ ክበር ጌታ ሃሌሉያ ክበር ጌታ ክበር ጌታ ሃሌሉያ ክበር ጌታ ሃሌሉያ ክበር ጌታ ሃሌሉያ ጨለማው ተገፎ ብሩህ ቀን መጣልኝ ጌታዬ ሐዘኔን ገፈፍ አረገልኝ ገፈፍ አረገልኝ ጨለማው ተገፎ ብሩህ ቀን ወጣልኝ ጌታዬ ሐዘኔን ገፈፍ አረገልኝ ገፈፍ አረገልኝ ሌላ ነገር የለኝም በውስጤ ሌላ ማለዳ ለኔ ብርቅ ነው ኢየሱሴ ሌላ ነገር የለኝም በውስጤ ሌላ ማለዳ ለኔ ብርቅ ነው ኢየሱሴ ጸጋ በዝቶ ከብሬአለሁ ዘመን መጥቶ ታስቤአለሁ ምህረትህ በኔ ጸንታ አቆመችህ ክበር ጌታ ሃሌሉያ ክበር ጌታ ሃሌሉያ ክበር ጌታ ሃሌሉያ ክበር ጌታ ጸጋ በዝቶ ከብሬአለሁ ዘመን መጥቶ ታስቤአለሁ ምሕረትህ በኔ ጸንታ አቆመችህ ክበር ጌታ ክበር ጌታ ክበር ጌታ እስከናይ መወዳታ ጸጋ በዝቶ ከብሬአለሁ ዘመን መጥቶ ታስቤአለሁ ምሕረትህ በኔ ጸንታ አቆመችህ ክበር ጌታ ክበር ጌታ እስኪ ኣዳውና ኩላትና ሓፍነ ብልሞ ዘመናይ መጺኡ ብጸጋኻ ተላዕለ በልዎ ዘመናይ መጺኡ ካብ መንፈስካ ተላዕለ ካብ ቅባትካ ተላዕለ ካብ ጸጋኻ ተላዕለ ዘመናይ መጺኡ ሃሌሉያ ሎሚ ብኢየሱስ ስም ካብ ጸጋ ኣምላኽ ተላዕለ ምውፃእ ይኹን እብል ኣለኹ ካብቲ ማይ ዘይብሉ ጭቃ ጉድጓድ በኢየሱስ ክርስቶስ ስም ምውፃእ ይኹን ይብል ኣለኹ መውጣት ይሁን በኢየሱስ ክርስቶስ ስም ካብ ጸጋ ኣምላኽ ተላዕለ ኣርዑት ዘበለ ኩሉ ይሰበር ይብል ኣለኹ ይሰበር በኢየሱስ ስም ጉድጓድ ዘበለ ሁሉ ኢየሱስ ስም ይደፈን ይብል ኣለኹ ሃሌሉያ
ما أسرت زبالة كله يفتح سلمات وحيل كله يكفف يبل الله بيسوس سما ستسبر يغان كبزح تقبات تلعلى أرعد زبالة كله لما انتهي كونه تسبر أرعد الصبر يبل الله من قف دورنا زبالة كله يصبر يبل الله I break in the name of Jesus أمره لبز حزب بلا كله يلعن بيسوس كريستوس سمع زتل على يغون بلا لغو لغقو زقو معي لغقو زبام له لغق أمره كل سب لغق لب كل سب بشم يسوس كريستوس حيل كله تسلمات كله زتدف يغون بلا لغو صقاخان كله أخالي إمونا مسكنا كالونا بيسوس كريستوس سم كله خبرينا عخايخون سلاتن فتو هزب ما نتصلي سخاسنا يكتقبر لنا أموني خامون بارخة كالونا سلا كل نقرنا مسكنك زيابير أمدرنا علامة اللوكا بسمنا علامة اللوكا اللوكا زيابير من مكوا زي مسل انت مسألة جن اللوكا مدبمونا مسكنك كالونا إذا أبجيزيون بساعتون السخاس لا تقبرونا مسكنك نتنسخات تقبروا لك زي زمشي نقرابنا يرقببل كبروا كلنا عقابي يسوس سم آمين يسوس قويتاي دولكم كلكم أبزل لكم قويتاي باركم نابتقاكم زلوا سب سلمات كاتجفي فيه سلامنا عقايكم بلو هاليلويا سلمات كي تجفي فيه سلامنا عقايكم بلو هاليلويا peace unto you in the name of Jesus peace to you in the name of Jesus سلامنا عقايكم سلامنا عقايكم سلمات كا تجفي فيه بلو هاليلويا in Jesus mighty name سلمات جفاف هاليلويا يسوس قويتايو سلام نعاهم يخون سلام نعاهم يخون سلام نبيتكم يخون سلام نزلكم زبلا يخون سلام نتناتكم زبلا يخون بلا الله سلام نعاهم يخون اتخاب كله امره زبل السلام املاك دما نلبكم من حسابكم من بكريستوس يسوس جارو تقبروا كحلو يما سلام كريستوس قبلبوهم يكسع سلام كريستوس قبلبوهم يكسع يسوس قويتايو سلام ناي كريستوس قبلبوهم يكسع رامين بل سلام يسوس قبلبغا يكسع هاليلويا the peace that passes all understanding hallelujah may guard your heart and your mind in Christ Jesus hallelujah اتخاب كله روزبل السلام أملاخ بسم يسوس نامرهم من لبهم يحلوا أبدا الله سلام كريستوس لبهم يكسب أبدا الله سلام كريستوس أب حداركم أبدا الله سلام كريستوس أب بيتكم يكسب أبدا الله تمق على التان طقعت الناس قوي تعالوا هاليلويا يسوس قوي تعال بسلام كنا أتون كنا وصني قبعنا تمسفن السلام أبنا سلزله من منكوا بزوريانا بزوح نقرن تلو يسوس قنا ما أخناي هاليلويا أبزوريا يرسالين بزوح آخرنا تلو إجزاء بيركب حجل لما أبزوريا هزبي آمين ده بيرد سلامنا حلويا هاليلويا قويتاي بارك إزب أني اللي بتخرسياني زبهال نكوا كلهم بدحان بسلام بتساكم لما تجمر تاجي لو ما أنت ما أخلنا خمل لهم مثلا لازم تأسب تدعلو تسيب لنا ويلكم كنبلك خنبلك سلازي أبزل لهم ونملك راي أداوكم أرينما نجاش زقبا أباه بلا غيرنا سلام كنبلكم anyone newcomer لو ما أنت زمت السبت تدعلو أما أخلنا حد يسب أداوك ويا أداوك خير أمه سلام كنبل anyone لومي لما تجمر تاجي زمت كلاتنا جزاينا جايش يبلنا حرك جاء بير مسجن قويتاي بارك بعر أجايش تدا أخوينا كله زلنا سمناوي مدباتنا بوتي زلوا ناي سولوس ناي زوم ناي وقعتات صلوت أبوتي زلوا بروخات حواتي كسب عسران شعتن زخون سمتيو أبزوم يتصلي الله which is good but that's not enough كاني كلاتنا خنصلي سيقبعنا قويتاي بارك ناي صلوت دقن ارتخف فلوسي كورر نابلنا خنمتص يقبعنا درايفاين تيق قلاين تيق زيا جزخها كفتا بالكامل صلى يتريا سلازي بفلاي أبجزنا نحضر أبصرح زي لنا بس عادي I really highly encourage you متشيهم كتصلي ونجوه وقعتها متشيهم تصلي قويتها يبارك آمين دو هو نجوه I know نجوه دكاس تعمتي عمش وقعتها دكاس جن in Jesus name كان تخبر تقلع بالله قويتها يبارك آمين دو نواجه خفيف كامس متأخا أملاخ دم نمعت خازقون حافظ زيت بالعليها ولك هاليلويا يسوس قويتها
ስለዚህ ንግሆ ንምፃ ንጸልይ እግዚአብሔር መስገን ረቡዕ ናይ ወንጌል አገልግሎትና ኣሎ ክፍትዩ ኩላትና መፂና ንጸልይ ወንጌል ድማ ናብዛ ከተማ እዚኣ ነብፅሕ ዓርቢ ናይ ደቅና ካብ 13 ዓመት ዕድሚኦም ንላዕሊ ናይ እንግሊዘኛ ሰርቪስ ኣለዎም መፂና ድሮብ ንግበሮም ካልኦይ ፓርክ ወይ ካልእ ፅሑም ኢና ፅቡቕ እዩ ናብ ቤት ኣምላኽ ድማ ራይድ ሂብና ነምፃዮም ዋጋ ንኽፈለሎም ኣይጠዓመናን ኡበር ንኣዘሎም ጎይታ ይባረኽ ይግባእ እዩ ኣሜን ዶ ክሰምዕ ወለዶ ክድሕን ምእንቲ እታ እምነት ናብ ደቅና ምምሕልላፍ ናትና ሓላፍነትና ኣሜን ዶ እስኪ ሓላፍነት ኣይበሉ እምነት እስኪ በሉ ናብ ወደይ ናብ ጓለይ ምምሕልላፍ ሓላፍነት እዩ ስለዚ ዋጋ ንኽፈል ብግዜና ብገንዘብና ብኩሉ ከይመፁ ክተርፉስ ኣይነፍቅደሎም ጎይታ ይባረኽኩም ስለዚ ዓርቢ ደቅና ዝደዶም ቀዳም እውን ካብ ሰዓት 5 ክሳብ 8 ኩላትና ንጸልይ ኣለና ኣብዚ መፂኹም ጸልዩ ነፍስኹም ኣብ ቅድሚ ኣምላኽ ኣብስስዋ ጎይታ ይባረኽ ንጸልይ ሓቢርና ገጽ ጎይታ ንድለ እዚ ዘመን እዚ ጸሊኻ እዩ ዝውፃእ እዚ ዘመን እዚ ጸሊኻ በቃ ዝሕለፎ ስለዚ ዘይጸልይ ግደ ካልእ ከይከውን ምእንቲ ሓደራኹም መፂና ብሓንሳእ ገጽ ጎይታ ንድለ ሰንበት ኣብ 3 እብረና ከም ዝተዓመና መፂና ብጊዜ ግን ጎይታ ባርኩም ጊዜ ኣምላኽ ዕዘበና ጊዜ ብጊዜ ንምፃእ ጎይታ ይባርኽኩም ዘለዋኒ 3 መተንባህታታት እንታየን ቤት ትምህርቲ መጽሓፍ ቅዱስ ባይብል ስኩል ኣለና ኣብዚ ሓፀርቲ ኮርሳት ድማ ን5 ሰሙን ን6 ሰሙን ዝኸውን ክንህብ ቀኒና ኣለና ሕጂ ኣብዛ ትመዘለ ሓሙስ ዕለት 26 ብሓብትና ፌቨን ዝወሃብ ናይ ኢቫንጀሊዝም ትምህርቲ ክህሉ ማለት ስለዚ እዛ ትምህርቲ እዚኣ ነዛ ትምህርቲ እዚኣ እንታይ ጌርና ኣለና ብኣካል ዝነበረ ሕጂ ግን ብዙም ጌርና ኣለና ስለዚ ኣብ ቤትና ኮይና ብዙም ክንካፈል ንኽእል ኢና ሓሙስ ዕለት 26 ክሳዕ ዲሰምበር 21 ዘሎ ዝቕፅል እዩ ስለዚ ብዛዕባ ኢቫንጀሊዝም ከመይ ጌርና ንምስክር ኣብ ምስክርነት ዘሎ ነገራት ብምሉእ ክጠቕመና ምእንቲ ንተዓጠቕ ጎይታ ይመስገን ስለዚ ሓሙስ ዕለት 26 እዩ ኣብ ገዛኢ ዳሕራይ ክንምዝገብ ሽምና ክንህብ ንኽእል ኢና እግዚኣብሔር መስገን ደቂ ኣንስትዮ ዘበርክን ኩልኽን ነዛ ኣብ ቅድሜና ዘላ ቀዳም ሰዓት 2 ፈረቓን ናይ ሕብረት ግዜ ክህልወክን እዩ ስለዚ በታ መዓልቲያ ካልእ መደብ ኣይትሓዛ ኩልኽን ደቂ ኣንስትዮ ይዕድማኽን ኣለዋ ናይ ደቂ ኣንስትዮ መራሕትኽን ሰዓት 2 ፈረቓን ቀዳም ኣብዚ ክትራኸባ ይኽን ኣሰብኡት ዘበልና ድማኒ ቆልዑት ብመሓዝ ኣብ ቤት ብምዃን ንተሓጋገዘን ኣሜን ዶ ንዕና ኺዳ ክንብለን ከለናሲ ዝግባአና ከዓ እንታይ ንግበር እግዚኣብሔር መስገን ስለዚ ቆልዑት ብፍላይ ንኣሽቱ ቆልዑት ተዳኣለው ቆልዑት ብመሓዝ ድግፈን ሓደራኹም ንብል ማለት እዩ ጎይታ ይባረኽ I think ሳልሰይቲ ያላትን ምስለና ሓቀደ ታለና ከለመተባለ ኦኬ ናይ መንእስያት አላትን ጾምን ጸሎትን እዚ ሰሙን እዚ ብምሉ መንእስያትና ኣብ ጾምን ጸሎትን ኣለው ካብ ጽባሕ ሱኒ ማለት እዩ ዞም ሰዓት 5 ምሸት ዝእከቡ ኩሎም መንእስያት ኣብ ጾምን ጸሎትን ቅንዮም እዚ ሰሙን እዚ ስለዚ ኣትሊስት እታ ቀዳም መዓልቲ ግና ምስኦም ክንሓብሮም ኢና ኣብቲ ጾምን ጸሎትን መንእስያት ኮይኖም ክጸሙ ደስ ኣይብል مش حكي بتعم دسيبلي ስለዚህ ንሕና ድማ ከም ኣዳልትስ we have to encourage them ቀዳም ምስኦም ጸምና ሰዓት 5 ክንመጽእ ከለና ብጾምና ኢና ናብዝ ንመጽእ ማለት እዩ እታ ቀዳምቲኣ ከም ናይ ኩሉ ግዜ ስኬጁልና ናይ መወዳእታ ወርሒ ስለ ዝኾነት ንሕሙማትን ጸሎትን ሓገዝን ዘልዮም ሰባት እንጽልየላ ግዜያ ስለዚህ በዚ መዓልቲ ጸምና ውዕና ከም ዝኽንጽሊና ዝኾነ ይኹን ትፈልጥዎ ሰብ ዘመድ ይኹን ዝኾነ ሓገዝ ጸሎት ዘልዮ ድማ ሒዝና ንምጻ ሕሙማት ይኹኑ በጋንታ ኣስሪ ይኹኑ whatever ኣብዚ ኩላትና ኮይና ክንጽልየሎም ኢና ብኡ ጥዑም ግዜ ክህልወና ይኣምነ ስለዚ ኩላትና ንምጻ ጎይታ ይባረኩም ሕጂ ቦባን 20 እናዋጻሉ ግዜ ክኾን ቅድሚ ግና ሆምሴል እውን ኩላትና ኣብ 11 ቦታ ኣለና ኩላትና ከምቲ ግዜ ኩሉ ግዜ ንብሎ ክንጥርነፍ ብፍቕሪ ኣምላኽ እምዕደኩም ኣምላኽ ይባረኩም ሕጂ ምስ ዲያቆን ትሄድ ኮይና ክንጽልይና እግዚአብሔር አምላክና ደጊምና ነመስግነካ ኣለና ጎይታ እጅ ከዓ ስለቲ ዝዋጻእ መባን 20 ንባርከካ ኣለና እግዚአብሔር አቦ ንህዝብኻ ሁሉ ክትባርኽ ናይ ተኣምራት ናብራ ከተንብሮ እግዚአብሔር ብሽም ኢየሱስ ጽልያለሁ ክብሩ ሁሉ ንዓኻ ይኹን
እግዚአብሔር በቃሉ ገይሩ አخዛረበና ኩላትና በጸሎት ንኹንሞ ጎይታ ቃል ካሃበነ ንበሎ ናምላኽ እንዳተጸባበናዮ እግዚአብሔር ክዛረበና እግዚአብሔር በዛ ሰዓት እዚኣ ድማ ቃሉ ክለቀልና እግዚአብሔር ቃሉ ይህብዩ ሃሌሉያ እስከ መንፈስ ቅዱስ ንዓኻ ጽበየካ ኣለኹ ንበሎ እስኪ ዝጉባኤ እዚ ንስኻ ክትገዝኦ ንስኻ ክትቆጻጸሮ ሃሌሉያ መንፈስ ቅዱስ ንዓኻ ነረክበካ ኣለና ንስኻ በይንኻ ክትዛረብ እግዚአብሔር ንስኻ በይንኻ ቃልካ ክትልእኽ እግዚአብሔር አምላኸይ እግዚአብሔር በዛ ሰዓት እዚኣ ብሽም ኢየሱስ ክርስቶስ ኣብ ቅድመኻ ኣነ ነዚ ህዝቢ እዚ ንእግዚአብሔር ስምካ ንጽዋዕ ኣለና እግዚአብሔር አምላኸይ ንህዝብኻ ንኸንቱ ኣይትእክብን ኢኻ ንኸንቱ ከዓ ድለይኒ ኣይትብልን ኢኻ እግዚአብሔር አምላኸይ ሕጂ ድማ በቃልካ ጌርካ ንነፍስ ወከፍ ክትዛረብ ንነፍስ ወከፍ ከተበርትዕ ንነፍስ ወከፍ ክትድግፍ እግዚአብሔር አምላኸይ በዛ ሰዓት እዚኣ ኳስ እግዚአብሔር ሓዚኑ ዝመፀ ጉሂዩ ዝመፀ ሕጂ ግን እግዚአብሔር ካብ ቃልካ ስልጣን እግዚአብሔር አምላኸይ ነገራቱ ሁሉ ክልወጥ እግዚአብሔር ሎሚ ብሽም ኢየሱስ ንጸልይ ኣለና አምላኸይ እዚ ሁሉ ከዓ ስለትገብሮ ነመስግነካ ኣለና ክብሪ ሁሉ ንዓኻ ይኹን ንቃልካ ዘጻረር ዘበለ ሁሉ ሓይሊ በዛ ሰዓት እዚኣ ብስም ስልጣን ወዲ አምላኽ ዝተገንሐ ይኹን ሓይሊ ሁሉ ጸልማት ብሽም ኢየሱስ ንግሥጽ ኣለና በኢየሱስ ክርስቶስ ስም ሰማያትና ይከፈት አየራትና ይከፈት አምላኸይ ቃልካ ብዘይ ምኽልካል ክዝረብ እግዚአብሔር ሎሚ ቃልካ ብዘይ ምኽልካል ክንሰምዖ እግዚአብሔር ክንዛረቦ ሎሚ ብሽም ኢየሱስ ክርስቶስ ክትረድአና ጸልይ ኣለኹ በኢየሱስ ክርስቶስ ስም ስልጣን ጸልይ ኣለኹ እግዚአብሔር እዚ ሁሉ ከዓ ስለትገብሮ ነመስግነካ ኣለና ንዓይን እግዚአብሔር ነዚ ክቡር ህዝብኻን ስለትድግፍ ክብሪ ንዓኻ ይኹን ብስም ተፍቅሮ ሓደ ወድኻ ኢየሱስ ክርስቶስ አሜን ኢየሱስ ጎይታ እዩ ክብሪና አምላኽና ይኹን ስም እግዚአብሔር ይባረኽ እስኪ ጎይታ ኢየሱስ ይባረኽካ በልዎ እስኪ ያረድ ሓውና አምላኽ ይባረኽካ ያረድ ሓወይ ጎይታ መመሊሱ የብዝሓልካ አሜን ዶ እስኪ ዳውኩም አልዒልኩም የብዝሓልካ እስኪ በልዎ በኦርጋን ዘገልገልካና እግዚአብሔር ይባረኽ ከምዚኦም ዝኣመሰሉ እግዚአብሔር ስለዘተንስአልና ስሙ ብሩኽ ይኹን ንእስነትካ ብሽም ኢየሱስ መመሊሱ ይጠቀመሉ አሜን ዶ እስኪ ብኩሉ ዘገልግሉና ድማ ብሜድያ ዘገልግሉና ብዝተፈላለየ ብሚክሰር ብዝተፈላለየ ብህፃናት ብንሪኦም ዘይንሪኦም ኩሉ ዘገልግሉ ሕዋትና እስኪ ዳውኩም አልዒልኩም እግዚአብሔር ይባርኽኩም በልዎም እስኪ አሜን ህዝቢ አምላኽ ድማ እግዚአብሔር ንዓኻትኩም ድማ ዘመንኩም ይባርኽ ብሽም ኢየሱስ ክርስቶስ ተባረኹ አሜን ኢየሱስ ክርስቶስ ጎይታ እዩ እጅ ድማ እግዚአብሔር ረዲኡና ከም እንደገና ኣብ ቃሉ ዙርያ ተረኺብና ኣለና ኢየሱስ ክርስቶስ ጎይታ እዩ አሜን ዶ ክብርና አምላኽ ይኹን እግዚአብሔር መቸም ክእክበካ ከሎ ገለ ነገር ቀሪቡ እዩ ዝእክበካ ገለ ነገር ክህበካ ደልዩ ገለ ነገር ከብልዓካ ደልዩ ገለ ነገር ከስትየካ ደልዩ ሰብ ከማን ጽቡቕ ይገብር አምላኽና ግዳ ማዕረኽ እንደይ እግዚአብሔር ዝተመስገነ ይኹን ኣብዚ ዝሓለፈ ንኽልተ ሰሙናት ሉቃስ ወንጌል ምዕራፍ 17 ኢና ዘለና ሎሞም ካብቲ ምዕራፍ ኣይንወፅን ኢና እግዚአብሔር ዝተመስገነ ይኹን ሎሚ ናይ መወዳእታ ናይታ ምዕራፍ ኢና ክንዛረብ ኣብዘን ዝሓለፋ ክልተ ሰሙናት ማለት ኣሞንጎ ሄኖክ ሓውና አገልግሉ ነይሩ ዝሓለፈት ቅድሚኣ ዝነበራ ክልተ ሰሙን ማለት እየ ክልተ ነገር ኢና ልዒልና ተዘራሪብና ብዛዕባ እምነትን ብዛዕባ መመስጋንን እምነት ወስኸና እንዳበልና ካልአይቲ ድማ ብዛዕባ መመስጋን ድማ ኢና ክልተ ሓሳብ ርኢና ሎማዓንቲ እታ ናይ መወዳእታ ናይዛ ምዕራፍ እዚኣ መዛዘሚት ንገብራ ብዛዕባ መንግስቲ ኣምላኽ ኢና ክንዘራረብ እግዚአብሔር ዝተመስገነ ይኹን
ስለዚህ ተኸታታሊ ሰለስቲአን ኣብዛ ምዕራፍ እዚኣ ንረኽበን ዘለዋ ሓሳባት እየን መጽሐፍ ቅዱስና ስለ ሓደ መንግስቲ እዩ ዝዛረብ ካብ ብሉይ ኪዳን ክሳብ ራእይ ዮሐንስ ኩሉ መጽሐፍ ቅዱስ ብምልኡ ስለ ሓደ መንግስቲ እዩ ዝዛረብ መንግስቲ ድማ ኣርባዕተ ነገራት እዩ ዝሕዝ ንጉስ ኣለዎ ሃገር ኣለዎ ህዝቢ ኣለዎ ሕገ መንግስቲ ድማ ኣለዎ መጽሐፍ ቅዱስ ንሓንቲ መንግስቲ እዩ ዝዛረብ እታ መንግስቲ ኣምላኽ እያ እግዚአብሔር ዝተመስገነ ይኹን እቲ ንጉሳ ድማ ጌታ ኢየሱስ ክርስቶስ እዩ ንጉሳ እቲ ሕገ መንግስታ ድማ ቃል ኣምላኽ እዩ እቲ ምድሪ ድማ እታ ንወርሳ ሓዳስ ከተማ እዩ እግዚአብሔር ዝተመስገነ ይኹን ኣብ ብሉይ ኪዳን ተሪኢኹም መራሒ ሙሴ ነይሩ ሕጊ ድማ ሕጊ ሙሴ ነይሩ ህዝቢ ድማ ህዝቢ እስራኤል ነይሮም እታ ከተማ ድማ ከተማ ከነዓን ድማ ምድሪ ነይሩ ኢየሱስ ክርስቶስ ጌታ እዩ ስለዚ በዛ ሓሳብ እዚ ሒስኩም ኢና ናብዛ ሓሳብ ናይ ሎማዓንቲ ክንኣቱ ምዕራፍ 17 ኩላትና መጽሐፍ ቅዱስና እንተዳውፂና ምዕራፍ 17 ካብ ቁጽሪ 20 ጀሚርና ክሳብ 37 ዘሎ ኣውፅሞ ኩላትና ካብ ዘለናዮ ንኽብሪ ቃል ኣምላኽ ተሲእና ነቲ ቃል ከናንብቦ ኢና እግዚአብሔር ዝተመስገነ ይኹን ሉቃስ ወንጌል ምዕራፍ 17 ካብ ቁጽሪ 10 ብሽም ኢየሱስ ከንብቦ እየ ፈሪሳውያን መንግስቲ ኣምላኽ መዓስ ትመጽእ ኢሎም ምስ ሓተትዎ ኸዓ ንሱ መንግስቲ ኣምላኽ እንሃ ኣብ ውሽጥኹም ኣላ እሞ መንግስቲ ኣምላኽሲ ብምትሕልላው ኣይትመጽእን እያ እንሃ ኣብዚ ወይስ ኣብቲ ዝብላ እውን የልቦን ኢሉ መለሰሎም 22 ንደቀ መዛሙርቱ ኸዓ በሎም ካብ መዓልታት ወዲ ሰብ ሓንቲ ክትርእዩ ትምነይለን መዓልታት ክመጻ እየን ኣይ ክትርእዩን ከዓ ኢኹም መብረቕ ካብቲ ሓደ ወሰን ሰማይ ክሳዕ እቲ ካልእ ወሰን ሰማይ ከም ዝበርቕን ከም ዘብርህን ከምኡ ከዓ ወዲ ሰብ በታ መዓልቱ ክኸውን እዩ እሞ እንሆ ኣብዚ ወይስ እንሆ ኣብቲ ኣሎ ክብልኹም እዮም ኣይትኺዱ ኣይትስምዕዎ ኣይትስዓብዎምን ቅድም ግና ብዙሕ ሓሳረ መከራ ክጸግብ በዚ ወለዶ እውን ክነዓቕ ብግዲ እዩ ከምቲ ብዘመን ኖህ ዝኾነ ብዘመን ወዲ ሰብ እውን ከምኡ ክኸውን እዩ ክሳዕታ ኖህ ናብ መርከብ ዝኣተወላ መዓልቲ ይበልዑን ይሰትዩን የእትውን የተኣታትውን ነበሩ ማይ ኣይህ ድማ መፀ ንኹሎም እውን ኣጥፍዐ ብዘመን ሎጥ ድማ ከምኡ ኾነ ይበልዑን ይሰትዩን ይሸጡን ይሻየጡን ይተኽሉን ይሃንጹን ነበሩ በታ ሎጥ ካብ ሶዶም ዝወጸላ መዓልቲ ድማ ካብ ሰማይ ሓውን ዲንን ወረደ ንኹሉ ከዓ ኣጥፍዐ በታ ወዲ ሰብ ዝምግለጸላ መዓልቲ ድማ ከምኡ ክኸውን በታ መዓልቲ እቲኣ ኣብ ደርቢ ዘሎ ኣቕሕኡ ከዓ ኣብ ቤት ዘለዎ ክወስዶ ኢሉ ኣይውረድ ኣብ ወፍሪ ዘሎ እውን ንድሕሪት ኣይመለስ ንሰበይቲ ሎጥ ዘክርዋ ንህይወቱ ከድሕና ዝደሊ ከጥፍኣ እዩ እቲ ዘጥፍኣ ግና ከድሕና እዩ በታ ለይቲ እቲኣ ክልተ ኣብ ሓንቲ ዓራት ክድቅሱ እዮም እቲ ሓደ ክውሰድ እቲ ሓደ ከዓ ክሕደግ እዩ ክልተ ኣንስቲ ብሓንሳብ ክጥሕና እየን እታ ሓንቲ ክትውሰድ እታ ካልአይቲ ክትሕደግ እያ ክልተ ኣብ ወፍሪ ክጸንሑ እዮም እቲ ሓደ ክውሰድ እቲ ካልኣይ ክሕደግ እዩ እብለኩም ኣለኹም መሊሶም ከዓ ጐይታይ ኣበይከ እዩ በልዎ ንሱ እውን ኣብቲ ገንቢ ዘለዎ ኣሙራታት ናብኡ ክእከቡ እዮም በሎም
ጎይታ ይኽብረኩም ቆፈሉ እግዚአብሔር ዝተመስገነ ይኹን ከምዚ ዝበልኩኹም ኣብዘን ዝሓለፋ ተንዝሓለፋ ክልተ ሰሙናት ብዛዕባ እምነትን ብዛዕባ ምስጋናን ምስርአና ሕጂ ናብዛ ናይ መወዳእታ ናይዛ ምዕራፍ እዚኣ መጠቃለሊት ሓሳብ ብዛዕባ መንግስቲ ኣምላኽ እትብል ሓሳብ ኢና ንመጽእ ብሕቶ እያ ተላዒላ ግን ጎይታ ኢየሱስ ክርስቶስ ከኣኒ ንወለዶ ብምሕሳብ ንነፍስ ወከፍ ሰብ ብምሕሳብ እዩ መሊስዋ ኣዝያ ድማ ተገድስ ሓሳብ ድማ እያ ኣብ ህይወት ዘመንና እግዚአብሔር ዝተመስገነ ይኹን ሕጂ ቅድሚ ናብቲ ሓሳብ እቲኣ መወዳእታ በታ ሓሳብ እቲኣ ስቕጥ ኣቢለ ክውዴ ቅድሚ ናብዛ ሓሳብ እዚኣ መምፀይ ግን የቕረታ ንቁሩብ ግዜ ፋሕ ከብለኩም እየ ኣብ እምሮኹም ምክንያቱ ንድሕሪት ምልስ ክንብል ኢና ካብ ምዕራፍ 16 ስለ ዘጀመርኩ ልክዕ ናብቲ ምዕራፍ ክንምለስ ኢና እሞ ካብኡቲ ሓሳብ ኣዚ ሃይላይት ጌርና ናብዛ ናይ ሎማዓንቲ ሓሳበይ ክመጽእ እግዚአብሔር ዝተመስገነ ይኹን ኣብ ምዕራፍ 16 ኢና ተበጊስና ነይርና ፈሪሳውያን ኣብኡ የላጉፁ ስለ ዝነበሩ ንምዕራፍ 17 ድማ ኣዝዩ ብሰፊሕ ዝኾነ ትምህርቲ ፈሪሳውያን ሲ መን ምዃኖም ጎይታ ኢየሱስ ክርስቶስ ብዘይ ምሕባእ ብግልጽ ገይሩ ዝተዛረበሉ ኣብ መጀመርታ ናይ ምዕራፍ 17 መን ምዃኖም ፈሪሳውያን ካብቲ ናቶም ባህርያት ኣልዒልና 4 ነጥብታት ተዛሪብና ነይርና ነዛ ከላጉፁ ዝገበረቶም ዘላ ሓሳብ ገለ ንእሽቶ ሓሳብ ፍንው ከብለልኩም እንዳኸትኩም ከተጽንዕዎ ከለኹም ሲ ደስ ኢልኩም መጠን ከተንብብዎ ምዕራፍ 16 ሓደ ሓሳብ እዩ ጎይታ ኢየሱስ ክርስቶስ ኣብ ምዕራፍ 16 ተዛሪብዎም ሽዑ ከላጉፁ ዝጅምሩ ንሱ ድማ ጉዳይ ናይ ገንዘብ ጉዳይ እዩ ተዘሪቡ ምዕራፍ 16 ቁጽሪ ሓደ ክጅምር ከሎ ሓደ ነገር ይብሎም ነቶም ደቀ መዛሙርት ድማ በሎም ኣዛዝ ቤት ዝነበሩ ሓደ ሃብታም ሰብኣይ ነበረ ንኡኡ ገንዘብካ ይብትነልካሎ ኢሎም ኣጣቆስዎ ብዝብል ቃል ዝጅምር ስለዚ ኣብ ልቢ ደቀ መዛሙርትስ ሓደ ነገር ከቐምጥ ደሊ ጎይታ ኢየሱስ ክርስቶስ ከም መራሕቲ ከመገልገልቲ ኣብታ መንግስቱ ክኾንዎ ዘለዎም ክገህድዎ ዘለዎም ክገብርዎ ዘለዎም ነገራት ገለገለ ነገራት ኣብ ልቦም እንዳቐመጠ ክኸይድ ደልዩ ኣብዚ እዚ ክብል ከሎ ዝምስል እዚ ብዛዕባ ሓደ ሃብታም ሰብኣይ እሞ ኣዛዝ ቤት ዝነበሮ ከምፅእ ከሎ መሪሕነት ሲን ውልቃዊ ጠቕሚ ኣይውዕልን እዩ እዚ ሓሳብ እዚ ኣብ ልቢ ደቀ መዛሙርቲ ጎይታ ኢየሱስ ክርስቶስ ከእትዎ ደልዩ ስለዚ ከም መራሕቲ ከመገልገልትስ ንጥቕሚ ውልቃዊ ነገርካስ ኣገልግሎት ኣይውዕልን እዩ እዚ ኣብ ልብኹም ግበርዎ ንምባል እዩ ካልኣይ ነጥቢ ቁጽሪ 2 ከትኩም እንተሪኢኹም ፀዊዑ ከዓ ይብለና እዚ ብዛዕባኻ ዝሰምዖ ዘለኹ እንታይ እዩ ደጊም ኣዛዝ ቤት ክትኮነንስ ኣይኮነልካን ይብሎ ሕጂ እቲ ሃብታም ሰብኣይ ነቲ ኣዛዝ ቤቱስ ይጽውዖ ናይ ልቡ ነገር ኣብ ልቡ ገይሩስ ስቕ ክብል ይኽእል ነይሩ ወይ ብኻልእ ውሽጡ ሓቢኡ ውሽጡ ቀቢሩ ብኻልእ ጉዳይ ገይሩ ክዓይ ወይ ብኻልእ መንገዲ ገይሩ ክሰርሕ ዝኽእለሉስ ብዙሕ ኣማራጺታት ነይርዎ ግን ጎይታ ኢየሱስ ክርስቶስ ነዚ ንምንታይ እዩ ዝነግረና ዘሎ እንተዳኢልኩምኒ መራሒ ካብቲ ዝመርሖ ዘሎ ህዝቢ ልቡ ክሕባእ የብሉ ዝብል ሓሳብ ኣብ ልቦም ከእትወሎም ደልዩ ኢየሱስ ክርስቶስ ጎይታ እዩ ብሳልሳይ ቁጽሪ 3 ከድኩም እንተሪኢኹም እቲ ኣዛዚ ከዓ ብልቡ ጎይታዬ ካብዛ ሽመተይ ክስዕረኒ እዩ ከይባሩ ኣይክእልን ከይልምን ድማ ሓፍር እንታይ ደኣ ክገብር የሉስ ክሓስብ ጀሚሩ እዚ ድማ መራሒ ንሕማቕ ኩነታት ሕማቕ ሽግር ክመጽእ ከሎስ መራሒ ክዳሎ ከም ዘለዎ
ኣብ ልቦም ከቐምጠሎም ደልዩ ከም መራሕቲ ከመገልገልቲ ኣብ ቅድሚኦም ዘሎ ነዊሕ ዘመን ነዊሕ ዘሎ ጉዕዞ ክጓዓዙ ከለውሲ ፈተና ክገጥሞም ይኽእል እዩ ስደት ክገጥሞም ይኽእል እዩ ብዙሕ ዝተፈላለየ ዓይነት ቻሌንጅታት ኣብ ህይወትሲ ከም መራሕቲ ክገጥሞም ይኽእል እዩ እሞ ስለዚ ጌት ሬዲ ከማሉ ምድላው ዝበሃል ንሕማቕ ግዜስ ክፈልጡ ኣብ ልቦም እዚ ሓሳብ እዚ ጎይታ ከቐምጠሎም ደልዩ ኢየሱስ ክርስቶስ ጎይታ እዩ ቀፂልና ድማ ቁፅሪ 4 ተኸይድኩም ድማ ከምዚ ይብል ጎይታይ ካብ ሽመተይ መስዓረኒ ኣብ ኣባይቶም ምእንቲ ክቕበሉኒ ዝብል ቃል ይመጽእ ማለት እዩ ሕጂ ከም መራሕትሲ ናይ ዝምድና ናይ ርክብ ምስ ሰባት ዘለካ ኮኔክሽን ሲ ዋግኡስ ልዑል ምዃኑስ ክርድእዎ ደልይዎም ብዘይ መገላገልትኻሲ ዝግበር ነገር የለን ኣገልጋሎ ኮይንካሲ ብዘይ ሰብ ብዘይ ህዝቢ ዝስራሕ ጉዳይ የለን ኣብ መንፈሳዊ ዓለም እዚ ኣብ ልቦም ከቐምጠሎም ደልዩ ከምዚ እንዳበለ ጽልዋ ናይ መሪሕነት ድማ እንዳረድአ በኸምዚ መንገዲ ምስላ ገይሩ ክዛረቦም ምስ ጀመረ ጥቕስ 14 ናብታ ዝተበገስኩላ ሓሳብ ከምዚ ትብል እቶም ገንዘብ ዝፈትዉ ዝነበሩ ፈሪሳውያን ከዓ እዚ ኩሉ እናሰምዑ የላግጹሉ ነበሩ ይብል ስለዚ ብጣዕሚ ናይ ገንዘብ ፍቶት ዝነበሮም እዮም ፈሪሳውያን ፈተውቲ ገንዘብ እዮም ስለዚ ገንዘብ ስለ ዝፈትውሲ በቃ ከላግጹሉ ጀሚሮም ከም ድላዮም ዘይወሰዱ ገንዘብ ከም ድላዮም ዘይዓመፁ ከም ድላዮም ኣብቲ ናይ መሪሕነት ስልጣኖም ኮይኖም ነሲ ንጥቕማዊ ናይ ገዛእ ርእሶም ስለዘየውዓልዎስ በዚ ጉዳይ እዚ ስለዝመፆምሲ ከላግጹ ጀሚሮም ይብለና ቁፅሪ 16 ወረድ ኢልኩም ሽዑ ጎይታ ኢየሱስ ክርስቶስ ካብዛ ጥቕስ እዚኣ ጀሚሩ ከምዚ ይብል ሕግን ነቢያትን ክሳብ ዮሐንስ ነበሩ ካብ ሽዑ ንነጀው መንግስቲ ኣምላኽ ትብሰር ኣላ ይብሎም ኢየሱስ ክርስቶስ ጎይታ እዩ ስለዚ መንግስቲ ኣምላኽሲ እንታይ ትኸውን ኣላ ኢልዎም ትብሰር ኣላ ኢየሱስ ጎይታ እዩ እዛ ሓሳብ እዚኣ ሕዙለይ ሕጂና መወዳእታ ናብኣ ስለንኸይድ ዘለና ማለት እዩ እግዚአብሔር ዝተመስገነ ይኹን ክሳብ ዮሐንስ ሕግን ነቢያትን መፅኦም እዮም ካብ ሽዑ ጀሚሩ ግን መንግስቲ ኣምላኽ እንታይ ትኸውን ዘላ ትብሰር እያ ዘላ ኢሉ ይገልጽ ሽዑ ናብቲ ትምህርቲ ናብ ምዕራፍ 17 ንሰግር ኣብ ምዕራፍ 17 ብዛዕባ ፈሪሳውያን ዝተዛረበ ሽዑ ደቀ መዛሙርቲ ድማ ከምቲ ዝረኣናዮ እምነት ክውስኸሎም ከም ዝሓተቱ እምነት ዘወስኽ ነገር ግን ሓደን ምዃኑ ብጽፉፍ ኣብቲ ቃል ይነግሮም ንሱ ድማ ሰብ ዝግብኦ ክገብር ከሎ እዩ ማለት እዩ ኢየሱስ ጎይታ እዩ እዚ ምስ በልና ነቲ ካልኣይ ሓሳብ ዝረኣናዮ ካብ ቀፂሉ ዘሎ ጥቕስታት ካብ 11 ጀሚሩ ብዛዕባ ለምጻማት ዝተፈወሱ 10 ለምጻማት ከም ዝተፈወሱ ኢና ርኢና ብዛዕባ ምስጋና እዩ ኣብኡ ግን ቶም 9 ኣይሁዳውያን እዮም እቲ ሓደ ግን ሳምራዊ እዩ ኢልና መጽሓፍ ቅዱስ ከምኡ ነጊሩና ቶም 9 ኸይዶም እቲ ሓደ ግን ተመሊሱ ሕሰቡ ኣህዛብ እዩ ኣይሁድ ኣይኮነን ናይ ኣምላኽ ሰብ ኣይኮነን ግንሲ ከመስግን ተመሊሱ ሓሲብኩም ትፈልጡ ብዛዕባ ኣዴታትና ወይ ኣቦታትና ወይ ንሓና ኣብ ተዋህዶ ወይ ኣብ ካቶሊክ መልሰኩም ንቑሩብ ግዜ ናብኡ ሽፍቲ ንግበር እሞ ኣዴታትና ገለ ነገር ክግበረለን ከሎ ሽምዓ ሒዘን ወይ ገለ ነገርሲ ሒዘንሲ ናብ ቤት ኣምላኽ ክኸዳ ኣምላኽ ስለ ዝገበረለን ምስጋና ክገብራ ሓሲብኩም እንትፈልጡ ዶ ንሳተን ኣብ ምድሓን የለዋን ምናልባት ዝድሓኑ ተኮይኖም ስድራና ጽቡቕ
كم زناتي تقولين زايد عنه تذكرمكم the same procedure سامراوس زايد عنه سبي ግን እግዚአብሔር ስለዝገበረሉ ጎይታ ስለዝገበረሉስ ገለ ነገርሲ ሞሳ ይግባእ ምስጋና ሲግባእ ኢሉስ ምስጋና ሒዙ እዩ ናብ ጎይታ መጽ ኢየሱስ ክርስቶስ ጎይታ እዩ አይንከረጅ ይሕዋተይ ነፍስ ወከፍና እንከረጅ ገብረኩም ኣብ እምነት ዘየሎ ጎይታ ዘየሎ ሰብ ክሳዕ ክንድቲ ዘመስግን ካብ ኮነስ ንጎይታ ንፈልጥ ምስጋናን ውጽኢት ምስጋናን ዝርዳእና ሰባት ማዕረኽ እንደኢና ከነመስግን ዝግባእና ዚያብለኩም እሞ ድማ እዚ ሳምራዊ ከምቶም ትሻዓተ ተፈዊሱ ጎይታ በተቃትናቱ ናይ ምሕረት ናይ ሰናይ ልብስ 10 ዮም መጽዮሞ ምርጫ ብዘይብሉ አይሁዳውያን እዮም ዝፍወሱ ኸይበለስ ን10 ዮም ፈዊስዎ 10 ዮም ኪዱ ርእስኩም ካህናት አርእዩ ተባሂሎም ከይዶም ክኸዱ ከለዉ ኩሎም ተፈዊሶም ሕጂ እዚ ኣብ ትግርኛ ስለ ዝኾነ ሲሚላር ተተርጉሙ ተመሳሳሊ ስለተተረጎመልና እምበር ኣብ ናይ ግሪክ ቃል ፍለል ያለው ወይ ለኩም ነይረ ንሶም እቲ ፊዚካል ዝኾነ ፈውሲ እዮም ተቀቢሎም ኩሎም በሓንሳብ ተቀበሏታ ናይ መጀመርታስ ሓደ ዓይነት ፈውሲ ኩሎም ተፈዊሶም እቲ ከመስግን ዝተመለሰ ሳምራዊ ግን አህዛብ ግን ዳብል ብለሲንግ ተቀቢሉ ካልእ ትርጉም ይዝህባ ናይ ግሪክ ኢለኩም ነቲ ናይ ውሽጢ ፈውሲ ነቲ ናይ ምድሓን ፈውሲ ነቲ በቃ እግዚአብሔር ሲ ኪኖት ናይ ስጋ ፈውሲ ንዝገበሮ ኣብ ህይወቱ ዘሎ ብለሲንግ እዩ ዝትርጎም ኢየሱስ ክርስቶስ ጎይታ እዩ ኣሕዋተይ አምላኽ ሰናይ ስለዝኾነ ሰናይ ድማ ስለዝገብር ከም ኩሉ ሰናይ ክገብረልካ ይኽእል እዩ ከተመስግን ከለኻ ግን ዳብል ዝኾነ ብለሲንግ እዩ ዝመጽእ ኣብ ቤትካ ኢየሱስ ክርስቶስ ጎይታ እዩ ዳብል ዝኾነ ብለሲንግ ዝልቀቐልካ ኣብ ህይወት ዘመንካ ኢየሱስ ክርስቶስ ጎይታ እዩ ስለዚ እዚ ሳምራውስ ዳብል ዝኾነ ብለሲንግ ተቀቢሉ እዩ ኢልና ብዛዕባ ምስጋና ኣብዚ ሳምራዊ ለምጻም ዝነበረ ሞ ዝተፈወሰ ርኢና ማለት እዩ ኢየሱስ ክርስቶስ ጎይታ እዩ ነዚ ክልተ ሓሳብ ሕጂ ምስ ረኣና ሎማዓንቲ ድማ እቶም ኣብቲ መጀመርታ ምዕራፍ ህይወት ናይ ፈሪሳውያን መዕንቀፍቲ ስታምብለርስ ነይሮም ዝበልናዮም ዕንቁፋት መዕንቀፍቲ ንሕዋቶም ዝዕንቁፉ ድማ ነቲ ዝዕንቀፍዎ ሰብሲ ምሕረት ዘይብሎም ግድ ናይ ሰባት ዘይነበሮም ሰባት እምነት ዘይነበሮም ሰባት ንገዛእ ርእሶም ብሉፃት ገይሮም ዝቆፅሩ ሰባት ፈሪሳውያን ትዝገርመኩም ነታ ዓንቶበይ መንግስቲ ኣምላኽ ትብሰር ኣላ ዝበላ ቃል ናይ ጎይታ ኢየሱስ ክርስቶስ ኣልዒሎም ኣብ ምዕራፍ 17 ኣብዛ ሎሚ ንሪኣ ጥቕሲ ቁፅሪ 20 ሓንቲ ሕቶ የምፁ እንታይ እያ ትብል ታ ሕቶ ፈሪሳውያን መንግስቲ ኣምላኽ መዓስ እያ ትመጽእ ሕጂ ጎይታ ኢየሱስ ክርስቶስ ኣብ ትምህርታቱ ወይ ኣብ ወንጌላት እንትሪኢኹሞ መንግስቲ ኣምላኽ ቀረበት ይብል ጸንሕ ሽዑ ጎይታ ኢየሱስ ክርስቶስ ካብኡ ኣምጽእ የብላ እሞ መንግስቲ ኣምላኽ ሲ ትብሰር ኣላ ይገብራ ሕጂ ብዚኣ ምስ ሓተትዎ ግን ካብ ምብሳር ካብ ምቕራብ ኣሕልፍ የብላ ጎይታ ኢየሱስ ክርስቶስ እንታይ ይብሎም መሲልኩም ንፈሪሳውያን ሕጂ ታሕቶ ንሳ እያ መንግስቲ ኣምላኽ ሲ መዓስ እያ ትመጽእ ናይ ፈሪሳውያን ሕቶት ጥራሕ ድማ ኣይኮነትን
نايدك مزامر تحطيا أبز زمن الزيد ما ناتين ناتكم الحطة دمائي يسوس قويتاي ما أسيا منقست أملاخ تمتص إنما لو تخ منقست أملاخ مالتك انتاي مالتيو منقست أملاخ انتايو ما أسيخ منقست أملاخ زمتص ما أسيا تمتص حج قويتا يسوس كريستوس كملس كله نفريساويان راح يكون نملسو قصرا اسران كلتن وريدكم ندحريكم ندق مزامرت دما بلوم يبلنا ان كلين ندق مزامرتو حتوم سلازخونه نعومم يملسلهم نفريساويان ملسلهم ندق مزامرت ملسلهم كوتا نخل عينت كوميونيتي نخل عينت حبرتسب بملو حسيبي قويتا يسوس كريستوس ملسوا يسوس كريستوس قويتاي ما سيتمتص منقست أملاخ منقست أملاخ كي انتاي حجي المصحف قدوس كلت قالت هاللوا لوقاس بمنقست أملاخ يتقم ماتيوس دما منقست سمايات يبل منقست أملاخ اندابلئي لوقاس زتقس حجي نزيان كنترجمان كلنا انتاي كم تتقيمهم نزبل كلت عينت ترجم جوها باللوا أتحدى لوكاس نهزاب سلزة صحفة فلوت بزقنة نايمن منقستي كيبلو متان ناي أملاخ منقستي منقست أملاخ يبلوم مالتي ماتيوس جن نأمنتنا أيهود نأملاخ نزفول تصبات سلزة الزارب زلو ناي سمايات منقست انتيلو ومسي ردوء نايمن منقست مقاناس أبو أمرهم زموت أم نجار تلص نعملخ مقانا ردي منجست السماوات يبل كالد دما كالد ترجم دما نزيد راح زي يكون دما كالد ترجمو دماس منجست أملاخ كل تجسات يزلوا قدما يجسا إزناي مدري خخون كله أتخلى أي دما أتناي السماي جساي يسوس كريستوس قويتاي سلازي قويتا يسوس كريستوس حجي نخلط يقص بمحسب نخل ولدو بزخون ملس جيرو أبزي يملسلنا مالتي زابير تمسكنا يكون ماتيوس كزارب كله بتمثل ندابلئي زتقسا مغنياتو مزنا يزعل مزي كتنا تصاصرا كتم مساسلا كتوادادرا اي تقلنيقا ماتيوس وانجيل معرف 10 سلسلتكم بالدنب ينببو بتمثل ندابلئي زتقسا مغنياتو اي تمت اطننيا مزنا يزعل مزيس كمزيا الكا التجلص ايكونتن نتا بخبري التجلص ناتا غصي ماتيوس تزاريبو لوقاس ግን ነዝናይ ምድሪ ገጻ ስለዚ ተዛረበ ጎይታ ኢየሱስ ክርስቶስ ድማ በአ በዘናይ ምድሪ ገጻ እዩ ዝጅምር ኢየሱስ ክርስቶስ ጎይታ እዩ እንታይ ብል መስሊልኩም መጀመርታ ንፈሪሳውያን ተመሊሳ ድሕሪያን ደቀ መዛሙርት ተመለስ ንፈሪሳውያን ከመለሳ ከለኹም ዝገይሩዋ መንግስት አምላኽ ማስተመጽ ኢሎም መስሓተትዎ ከአ ንሱ መንግስት አምላኽ እንሃ يبلم أوشتكم على أما من قست أملاخسي بمتحل لاو أي تمتسني حل خياسي أي تمتسني بقوم يكون تمتس إنها يبلم أوشتكم على حجي أوشتهم كبلهم كله أوشت سبعهم أوشت لبهم قال ملخهم أيكونن نصهم أيكونن منجست أملاخ وشتهم كجبروسي أيفل طوانيم أيري إوانيم كمان تصويراتهم يا زلا نمنتاي كم زيل كان دحريكم مني يوحنس كم زنا قرنا نمنجست أملاخ زرياس أتي كمين كم منفسن زت ولده نسيو إلو ناني قدموس كم هرقلو عزيبنا لنا እግዚአብሔር ተመስገነ ይሁን ስለዚህ ዚኦም አውሽጦም ዘይኮነ ሳቡ ምስኦም ገናላ ማእከሎም አላ መንግስት አምላክ አማእከልኩም ያዘላ ይዝብሎም ዘሎ
ኢየሱስ ክርስቶስ ጎይታ እዩ እዛ ማእከልኩም ትብል ቃል ሕሰብ ዋሕጅ ጎይታ ኢየሱስ ክርስቶስ ኣብ ካልእ ጥቕሲ ብኻልእ ሓሳብ ከምዚ ዓይነት ቃል ተዛሪቡሎ ክልተ ወይ ሰለስተ ማቴዎስ ምዕራፍ 18 ክልተ ወይ ሰለስተ ብስመይ ኣብ ዝተኣከቡሉ እሞ ከዓ ብዝልምንዎ ነገር እንተተሰማምዑስ ኣነ ድማ ኣብ ማእከሎም ኣሎ ይብል ስለዚ እዛ መንግስት እዚኣሲ ንዕኡ ንገዛእ ርእሱ ብምግላፅ እዩ ዝገልፃ ዘሎ ኢየሱስ ክርስቶስ ጎይታ እዩ ኢየሱስ ኣብ ዘለዎስ እታ መንግስት ኣላ መን ኣብ ዘለዎ ኢየሱስ ኣብ ዘለዎ ንጉሳ ንሱ ስለ ዝኾነስ ኢየሱስ ኣብ ዘለዎስ እታ መንግስትስ ኣብኡ ኣላ ሕጂ እኳስ ራይት ናው ኣብ ማእከልና መንግስቲ ኣምላኽ ኣላ ምክንያቱ ኢየሱስ ኣብ ማእከል ህዝቡ ስለ ዘሎ ኣሜን ዶ ኢየሱስ ክርስቶስ ጎይታ እዩ ኣሕዋተይ እዚ ተሰዊርዎም ነይሩ ፈሪሳውያን ንሶም ብምዕዛብ እዮም በቃ ኦብዘርቭ ገብሩ ከምዚ ኢሎም በዚ ትኾን ትመፅእ ትኸውን በዚ ትመፅእ ኢልዎም ብምሕላዋይ ትመፅና ኢልዎም እናሃብ ማእከልኩም ኢየሱስ ኣብ ዘለዎስ መንግስቲ ኣምላኽ ኣላ እዚ እቲ ናይ ምድሪ ገጽ መንግስቲ ኣምላኽ እዩ ኢየሱስ ክርስቶስ ጎይታ እዩ እቲ ሓደ ገጻ ግን እቲ ናይ ክብሪ ገጻ እቲ ብሕጂ ንፅበያ ዘለና ብክብሪ ትግለጸሉ ግን ገና ክንኣትዎ ኢና ኢየሱስ ክርስቶስ ጎይታ እዩ ኢየሱስ ኣብ ዘለዎ ግን እታ መንግስቲ ኣላ ኣብ መጀመርታ እንታይ ኢለኩም ኣለኹም መንግስቲ ኣርባዕተ ነገር እዩ ዘቕውሙ ኢለኩም ኣለኹም እንታይ ኣለዎ ኢለኩም ንጉስ ኣለዎ ካልኣይ ከ ሃገር ኣለዎ ምድሪ ኣለዎ ሳልሳይ ከ ሕገ መንግስቲ ኣለዎ ራብዓይ ከ ህዝቡ ድማ ኣለዎ እግዚአብሔር ይመስገን ህዝቡ ኣነ ንስኻትኩምን ኢና ሕገ መንግስቱ ቃል እግዚአብሔር እዩ ንጉሱ ኢየሱስ እዩ ክብርን ኣምላኽ ይኹን ቤቱ እዚ ድማ እዚ ዘለናዮስ ኣምላኽ ጎይታ ባዕሉ ኣብዚ እንተዳ ኣሎ ኮይኑስ ታ መንግስቲ ሳብ ዝላ ኢየሱስ ጎይታ እዩ እዚ ተሰዊራቶም ነይራ ስለዚ በኸምዚ ገይሩ ሰለስተ ነገር ገይሩ እናሃ ኣብ ውሽጥኩም ኣላ መንግስቲ ኣምላኽ ብምትሕልላው ኣይትመፅንያ እናሃ ኣብዚ ወይስ ኣብቲ ዝብላ የልቦን ኢሉ ብንጹር ገይሩ ንፈሪሳውያን እዚ መሊሱሎም ማለት እዩ ሕጂ እዚ ምስ መለሰሎም ንፈሪሳውያን ስቃ ይበለን ናይ ደቀ መዛሙርቲ ሕቶ ድማ እዩ ትዝክሩ ኢኹም ኣብ ግብረ ሐዋርያት ሓንቲ ሕቶ ኣልዒሎም ነይሮም መንግስትስ ኢየሩሳሌምስ መንግስት ማእሲኻ ተቕንዕ ኢሎሞ ነይሮም ደቀ መዛሙርቲ ባይዘወይ ሕቶኦም ያ ነይራ ሕቶ ማእስ መንግስት ተቕንዕ መንግስቱስ ማእስ ኮንት መጽእ ምስትናይ ምድር ንጉስ ስለ ዘተሓሕዝዎ ከምኡ ጸባበዩ ነይሮም ጎይታ ንደቀ መዛሙርቲ ድማ ወሲኹ ይምልሰሎም ኢየሱስ ክርስቶስ ጎይታ እዩ ንደቀ መዛሙርቲ ከዓ ኣበሎም ካብ መዓልታት ወዲ ሰብ ሓንቲ ክትርእዩ ትምነ ኢለን መዓልታት ክመጻየን ኣይ ክትርእዩን ኢኹም ከዓ ይብሎም ማለት እዩ ሕጂ ንደቀ መዛሙርቲ ስለ ዝኾነ ክኸይድ ምዃኑ ክስቀል ምዃኑ ክመውት ምዃኑ ካብ ሞት ተስኡ ድማ ክዓርግ ምዃኑ ይነግሮም ሽዑኑ ኣነ ምስከድኩስ ክትርእዩኒ ከም እንደገና ክመጻኩምሲ ሃንቀው ክትብሉ ኢኹም ይብሎም ሃንቀው ትብሉ ለን መዓልታት ክመጻየን ኣይትርእዩንን ኢኹም ይብሎም ስለዚ ነቲ ጎይታ ዝኸዶ ነገር ይገልጸሎም እሞ ሽዑ ንሱ ምስ በለ ሽዑ ናብቲ ካልኣይ ገጻ ከምፃእ ከሎ ሽዑ ከምዚ ይብል ሃንቀው ኢልኩም ተጸቢኹም ከም እንደገና ክትርእዩኒ ደልይኹምሲ ብኸምኡ ኣይትውድኡን ኢኹም ከም እንደገና ክትርእዩኒ ኢኹም ምርኣየ ግን ከምዚ ሕጂ ትርእዩኒ ዘይኮነስ ኢሉ ንዑ ክገልጸሎም ከሎ ከምዚ ይገብሮ እግዚአብሔር ዝተመስገነ ይኹን መብረቅ ቁጽር 23-24 መብረቅ ካብቲ ሓደ ወሰን ሰማይ ክሳዕቲ ካልእ ወሰን ሰማይ ከም ዝበርቕን ከም ዘብርህን ከምኡ ከዓ
ودسب بتا معلتو كخون يمو إنه أبزي ويس إنه أبتي الله قبلكم يم أي تقيدو أي تسعبومون إلو نتناي كبري مقلاص نايتا منغستس ينقرم مقلاص أيسي أبزلا أبزينهو أبزي تباهيلي كونن ممس أيسي كمتي مبرق كابت حدو وسن ناي مدري نابت حدو وسن ناي مدري زرس ممس أيسي كومو يخون يبلون حواتي اتناي كالاي قص نايتا منغستس ناي كبري مقلاص اللوا يسوس كريستوس قويتاي بخبر تقلص اللو تمنغستس كالاي مقلاص اللوا እግዚአብሔር ይመስገን ይሁን በخبሪ አኽት ግለጽ በخبሪ ኢና ክንጽበያ ዘለና በخبሪ ክንአትዋ በخبሪ ክንሪያ በخبሪ ነታ መንግስት ክንቀባበልና ክንጻባበ ዘለና ኢየሱስ ክርስቶስ ጎይታ እዩ አሜን ዶ ኣብዚ ምድር መቸም ብዙሓት ሰባት ንዓበይቲ ሰባት ንዓበይቲ ነገስታት ዝኾነ ነገር ምስኦም ክስታይ ክገብሩስ ሃንቀው ይብሉ እዮም እንተው ያብ ጸለተይኮም ብል ነይረ ሓደ ሰብሲ ኣብ ሶሻል ሚዲያ ንባዕሉ ፍሉጥ ሰብ እዩ ንባዕሉ ፍሉጥ ሰብ ክንሱስ ንሓደ ካብኡ ንላዕሊ ንዝተፈልጠ ሰብሲ ሓንቲ መዓልቲ ኣብቲ ናቱ ዙርያ ኣብቲ ንሱ ዘሎ ቦታ ወይ ኣብቲ ንሱ ዘሎ ከባቢ انتزغير عدل تزركب دمس عدل رخيبسي إيديس السلام منتزبلو يلوس نزخ من نخلص كزارب كله سمعيه يسوس كريستوس قويتاي حتى تمنغست قاقن نايز مدرن منغستي كون كنز بلك كازلخو نايز مدرن نغساي كون كنز بلك كازلخو اتي قيا زلخا منغستس كبرت منغستي امين دو يرد أن هذا اللحواتي أتينا يا زلنا منغستس زي كم ناي مدري منغستي أنا سعد الرغيبة عبيتنا قستات كم بعل إسياس كم بعل عمر البشر أبتقوم كقرب أبتنصهم زبول علو قلمل بياتهم أبتتقول كبتصح عد الرغيبة اللهم زيوم ناي مدري نقستات يوم يسوس كريستوس قويتاي أنا نسخاتكم من أتينا يزلنا منغستجن ناي نجستات نجوس هاليلويا ناي قويتوت قويتا زخونة يسوس كريستوس بعلوز نجوسا منغستي أملاخسي أنا نسخاتكم من سي هاليلويا أتي خيوك أزب لك هذا الله انتي رزبل قولسي خزارب كله معرف حدا قصر عسرت السلسته كم منغست سلمات انت كم منغست صلماتسي نام منغست فقر ودوس انتي غبرنا اتونا اتي خاكو يخزب لك زلو هاليلويا كما ينز منغست زي يطقعن كنما ينز منغست زي يعللن اتي خيو زلخا منغستي كبرنا املاخ يكون كاب صلمات وصيخات راح يكون كان طويلكا تفوتو يخمش نسيتلوط ذكروا مشيلنا له ذكرمكم سيتلوط بطعمي كمي شو was very opportunity كو رخيباتو نيرا مش بطعمو كو يعد الرخيبة ملأختو كو يماوصيوما ملأختس أوصيوم منا فلتو اسكي أملاخ ملأخ سيحيبو بإيدكم أوصيكم مفلت كاب قلقتوي ملأختو كو يعد الرخيباس ملأختس أوصيوما حجي كابزت طفعت زي وصيخك كدي بك نابتي قصك أملوتو إلى مامسي أنس بكا لوط انتاي غيرو يخون كما يفلاليوم مصحف قدس مسيلكم لوط سي ملائكت زاكلم بيدوم حيزوم اوصيوم سي انتاي قدسو زطمتو ندحرو زلو من ديوصيو زلو من ديوصيو كزلو انتاي قدسو كز ايكونن كطمتوس غياز وسخلم بر مسلكمش نسا ግን انتاي كنت فصمت قون ططويلاس ندحر كطمت انتاي كوينا بلنا أملاخ كابزي ده يحلونا أبكر منا زلوا منغستسي زبلت سمخانو
حواتي sometimes كو بعلنا كوينا وصيقة خلا خاسي ناي ساعات كو تقعيزات تخون ناي كندي تقعيزات تخون تاستيا دحان ولا فرق ساعات تقعزمو فرق ساعات قليل دي بالزمن زي ولا 10 مينيت تقعيزنا دنفلطينا 10 دقيقة تقعيزات ملاسك كابتي زوصوا نعس ناي كندي ساعات ناي كندي دقائق تقعيزات تخون بطعم كو عدل كو تفقفيت الله نيرو غناي تتقمتلو حواتي لما انا نسقاتكم من دماس كاب اخن مهاري زنكرنا زلو زبلت تمص الله امين دو زبلت بخبري ابيت زمنغست زيا تمال مشكم بلنا نيرو تمنغست تياسي باستر مشكم مهرنا نيرو بقى ابيت محرتا ابيت يقرتا ابيت فقرا ابيت لوهاتا غويتا كوت منغستكو بقى كاب حصان النوتو زسادد وحسبومو كاب حصان النوتو سي بقى خقوت الوزو تغاييو ورا زبولو سبات دما بحصان النوتو زيبقعو كساب امسكل زسقلو سبات سي امسكل كوينس زغبرو يفلطني ممو يقرب الله كمينا يمحرت منغستي منغست املاك يسوع كريستوس كويتاي كويتا انت يلنا منغستخا تمصا لكم سي تغبروا صلي نيت مسلكم نتب خبر تغلصو منغستس السا كتمص نساس كتغلص اب هيوتنا نحناس كابا خين ترف كابزيوم تماهيرناسي كن اتو زعبالو تزاربو رايو قصيلو زلا حساب رايو تايبلو مسيلكم كسر أسرنا حمشنا أمونغو زقوون نجاري أتوا قدم جنا بزو حسارة مكرة كتسجب بزو ولا دزون كنعق بجديو يبلو مثلا يمسك أمونغو مسؤتوي شعو كم تب زمن نوح زقونا يلي شعو نابزخن الزارب اللي تسأنا حنا يسكرنا مالتي حجي بزمن نوح انت يزخون نيرو انت دايلنا وزرزيرو ولو كساعتا وصل 27 كساعتا نوح نام مركب زاته ولا انت يقبر نيرو معلتي يبولعو نيرو قالك يصوتي دما نيرو قالك يأتو نيرو قالك يتأتاتو خا نيرو يمرعو نيرو يماصو نيرو مالتي ماي اي هدما مصي نخلهم دما انت غيرهم اطفئ حجي مبلع مستاي مسرح يكون انت تصقم اكو زلو املاخ مو خننا برولو زي فقيد لنا مش زي سرح يبلع لنا منم تصقم يبلون بزعبه حطيات يكونن ግን من يقدم نمن تقدموا صحف كزارب كله قدم منغست املاخن صدقكم تغبروا سلازي قدم كلس من يتقدم من كان قدم علنا حواتي مسرحكم صقم يبلون سرحوا من مرعوكم صقم يبلون تمرعون تكونكم تتاتاتو نخالو سبات تماصلهم تكونكم اماصو حتيات يكونن منم شجر يبلون ግን تشجر ግን من تقدموا نابرخادو يقدمس نا እግዚአብሔር መንግስት ይقدم ክልተ ምርጫ አንተ ዝቅመጠልና هنلن ዝባሉ ንመን ተቀድሞ ንመን نقدمو እዩ ዘቀመጠልና ዘሎ ሽዕስኑ ሁሉ ማጥፊዎም ምክንያቱ تزقدما يقدمون وسيخو خلاي دما يوسخنا لمن يمصو مسيلكم نو همصيس لوط خلاي دما نو تلوط يمصو مالتي بزمن لوط دما كومو كونه يبلعون يسوتين يشطون يشايطون يتخلون زيوم كا حلف زبولو كا يشطو اب نقد خيترفه جاست الزمن زو زغلص مالتي اب بيزنس عالم اب كل منم صقم يبلون بيزنس كبر
ግን ንመን ተቐድም ኮንስትራክሽን ስራሕ ግን ንመን ተቐድም ይሃንጹ ይልና ግን መን ይቕድም እዚኦም ከዓ በዚ ኩሉ ጸገም ይብሉን በታ ሎጥ ካብ ሶዶም ዝወጸላ መዓልቲ ድማ ካብ ሰማይ ሓውን ዲንን ወረደ ንኹሉ ከዓ ኣጥፈአ በታ ወዲ ሰብ ዝግለጸላ መዓልቲ ድማ ይብለና ሽዑ ነቲ ክብር ናይታ መንግስቲ ገጽ ከምጾ ከሎ ድማ ከምኡ ክኸውን ንሰርሕ ኣለና ንሃንጽ ኣለና ናብራና ንገብር ኣለና ንተከል ኣለና ቢዝነስ ንገብር ኣለና ጸገም የብሉን ጎሄድ እግዚአብሔር ይመስገን ስለ ሁሉ ነገር ግን من تقدم من نقدم من يقدم መንግስት አምላኽ ናይ አምላኽ ነገር አሕዋተይ ኢለኩም ኣለኹ ኣብዚ ምድር እኮ ከይዱ ሰብሲ ናብ ሓደ ዝለዓለ ሰብ ዝለዓለ ንጉስ ይገለሲ ሰላም ንኽብሎ ዝምን ታይምን በቃ ህቡብ ኣብ ዓለም ድራፋይ ትኾንካ በቃ ረኺቡ ስናትካ እዚ አባ ፈርመለ ይብለካና ነዛ ሰላምታ ምንም አይተሕድር አይተውዕል ንሓደ ንጉስ ሰላም ክብሎ ኢሉስ ምንም ሰላም ኢሉካ እኮ አይኮነን ሰላም ኢሎም ካሲ ወላ ጸፊዑሞ ኢድካ ምንም አይተለወጥን ምንም ዝልወጥ የለን ምንም ለኩም አለኹ አነ ምስ ነገስታት እግዚአብሔር ዕድል ከፊቱ ላይ ተራኺበልኹ ምንም ዙ መጸለውጥ የለን አይመጽን ይድማ ምንም አይኮነን ምን ግን ይቀድም አንተ ንጉስ ካኮ ናይ ነገስታት ንጉስ እኮ ናይ ጎይቶት ጎይታ ኢየሱስ ክርስቶስ ጎይታ በት ወድሰብ ዝገለጸሉ መዓልትስ ኮሙ ይኸኸውን ይልና ሰብ ስርሑ እንዳገበረስ زي ريجولار صراحة ندا قبرنا خلنا سكوم خفتسامي منجست أملاك ست ناي كبر قصاص كجلس يسوع كريستوس قويتاي معس أزي أنا يكون كل نبي ما يقول صوني كل نبي تنبيت كنبه خالي أبزي أمس بس حاجة زنبي الله نبي يلن فيليس قبر ما هني أتوتا معلتيا أي تفلتني حجي كبعنتي سبات انت كوينا كولتيا ኢየሱስ ክርስቶስ ጎይታዬ አምላኽ እንታ ገይሩዋይ ከዊልዋይ ካብዕንት ሰባት ካብ ምግላጽ ናይ ሰባት አውጽዋይ እቲ ክቡር ገጽ ናይታ መንግስቲ ትያስ ካብዚ ናይ ሰብ ልክዕ ዝወፀይ አሜን ዶ ጽሑፍ ክዛረብ ከሎ ጳውሎስ ንቆሮንቶስ ሰባት ክዛረበና ከሎ እንታይ ኢሉ መስይልኩም አምላኽ ነቶም ዘፍቅርዎ ሲብለናምሽ ዓይነ ዘይረአየቶ እዝን ኸ እንታይ ዘይገበረቶ ዘይሰምዓቶ ኣብ ልብ ድማስ እንታይ ዘይገበረ ዘይተሓስበሲ ኣዳለወልና ኢንፋክት ሊትራሊ ፓስተንስ ስለ ዝኾነት ንሳ ንምድሓንያ ትገልጽ ናብዚ ናይዛ ሓዳስ ናይዛ ክብሪ ገጽ ናይታ መንግስቲ እንተምፂኻያ ድማስ ከምኡ እዩ ኢየሱስ ክርስቶስ ጎይታ እዩ ዓይንትኻ ይበፅሖን እዩ እዝንኻ ይበፅሖን እዩ ልብኻም ኣይሓስቦን እዩ ካብዚ ኩሉ ወፃኢ እያ ክብሪ ንጎይታ ይኹን አሜን ዶ ንጽበያ ዘለና መንግስትስ ከምዚ ዓይነት ገጽ ዘለዋ መንግስቲ ብኽብሪ ኣነ ኣብ ጎይታ ብዘይ መጻ ሁሉ ሰብ ክመውት ከሎ መንግስተ ሰማያት የዋርሶ ምክንያቱስ ካብ እምሮ ሰብ ወጻኢ ምዃና ካብዚ ሕጂ ዘሎ ክልል ናይ ሰብ ቁፅፅርሲ ዝወፀት ምዃናስ ሰብ ምስ ሞተ ጥራሕ ዝበፅሓ ከምኡ ገይሮም ስለ ዝፈልጥዋ ሰብ ክመው ምስ ሞተስ መንግስተ ሰማይ ዋርስካ ساموريس كاياك أمين دو كبرنا قويتا يخون إذا كله مسبلة شعو قصري سلاسة يمس مالتي حجي بتا ودسب زقلت الله معلتي يبلا أبزي بمعلتي تقصى أقصر سلاسة أربعة دما بتا ليتي يبلا سلازي تمعلتي كمي كم تخون حفشة ومجلس أطرحيو زهد قويتا زلو نقال يوم بليتي خد كونامي نقال دما بقطري
بمعلتي نقلنا ختفصم يا قويتا بخبر زمصالوس نقلنا قطر خلنا خمصي نقلنا دما بليت خلنا خمصي كمز حج أستراليا ليت انت دا خوينوم زي نعم دقيسوم كلكم وصومي نحنا خاب سرحنا خلنا درايب اندا غبرنا كغلص يسوس غويتاي از مسبل انتاي بالمسيلكم بتام عتتيا اب درب زلو قصر 31 اقحو خا اب بيت زلو خوس ديلو ايورد او وفر زلوون ندحرتا يملس حجي سيتلوط انتاي خوينا يلكم اللهون سلازي ذكروا تباهلنا لنا مش ذكروا كيتملسوا ندحرت مملاس ندحرت محساب ندحرت قر مبالسي كهلوكم يبلون زي تطعسك منغستيات مصزلا زي تطعسك زخبر ነገር ይቅድመካ ዘሎ ኢየሱስ ክርስቶስ ጎይታዬ ሽዑ አይመለስ ምስ በለስ ንሰበይቱ ሎጥ ዘክሩዋ ንህይወቱ ከድሕና ዝደሊ ከጥፍዓ እዩ ይብል ይችላል እጃ ኣብዚ ምድር እዚ ኮይኑስ በዝናይ ናብራ ዓለም ዝተታሕዘ ህይወቱ እንጆይ በመግባርሲ በቃ ተታሕዙን ዘሎ ንህይወቱ ዘድሕና ዘበለ ሁሉስ ከጥፍዓ እዩ ይብለና ሽዑ ይገልጾ ከመይ ከም ዝኸውን በታለይቲ ዲኣ ክልተ ኣብ ሓደ ዓራት ክድቆሱ እዮም እቲ ሓደ ክወሰድ እቲ ሓደ ድማ ክሕደግ ኣመንቲ ስለ ዝኾንካስ ኩልኻ ትኸይድ ማለት ኣይኮነን ኩልኻ ነቲ ክብሪ ትረኽቦ ማለት ኣይኮነን ዝተርፉም ኣለዉ ባትሰይ ክትተርፍ ትኽእል ኢኻ እዩ ዝብል ዘሎ ስለዚ እንታይ ኩን ንቑሕ ኩን ድልው ኩን እግዚኣብሔር ዝተመስገነ ይኹን ክልተ ኣንስቲ ብሓንሳብ ክጥሕና እየን ተሓንቲ ክትወሰድ እያ ተሓንቲ ከዓ ክትሕደግ እያ ክልተ ብሓንሳብ ፀኒሐንሲ ምፍልላይ ይኸውን ብሓንሳብ ስለ ዝጠሓንካ ኣይኮነን ብሓንሳብ ስለ ዘገልገልካ ኣይኮነን ምሳኻ እንዳገልገለ ስታምብለር ኮይኑ ንሰባት እንዳዓንቀፈ ፈሪሳዊ ኮይኑ ዝነብር ተኮይኑሲ እንታይ ክትብሎ ትኽእል እዚ ኩሉ ክንመሃረሉ እዩ ጎይታ ዝነግረና ዘሎ ጎይታ ይባረኽ ክልተ ወፍሪ ክፀንሑ እዮም እቲ ሓደ ክውሰድ እቲ ካልኣይ ከዓ ክሕደግ እዩ ኢሉ ከመይ ከም ዝፍፀም ከይተረፈስ ንኩሉ ወለዶ ብዝኸውን ትምህርቲ ናይታ መንግስቲ ክልተ ገጻት ከም ዘለዎ ይነግረና በዚ ማቴዎስ ወንጌል ክገልጻ ከሎ ብትመስል ጥራሕ ገይሩ ነታ ናይ ክብሪ ገጻ ገሊጽዋ ማለት እዩ ኢየሱስ ክርስቶስ ጎይታ እዩ ሉቃስ ድማ ነዚ ናይ ምድሪ ገጽ ናይታ መንግስትስ ጽቡቕ ገይሩ ይገልጸልና ኣነ ንስኻትኩምን ከመይ ንጽበያ ንኸውን ከመይ ንጸባበዮ ንኸውን ዘመን ይውዳእ ኣሎ ሕዋተይ ግዜ ይኸይድ ኣሎ ኣነ ንስኻትኩምን ከመይ ንህሉ ንኸውን ከመይ ኮን ንጸባበ ንኸውን ሉቃስ ወንጌል ምዕራፍ 23 ቁጽሪ 51 ዘላ ጥቕሲ ነንብብ እሞ ሉቃስ 23 ቁጽሪ 51 እንሆ ዮሴፍ ዝስሙ መኻሪ በዓል ኣርማትያስ ከተማ ኣይሁድ ሕያዋይን ጻድቕን ሰብኣይ ነበረ ንሱ ንመንግስቲ ኣምላኽ ደኣ ይጽበያ ነበረ እምበር ኣብቲ ምኽሮምን ግብሮምን ሲ እንታይ ገበረን ኣይተጸንበረን ስለዚ እንታይ ዝብለና ዘሎ ኣይተጸንበሩ ክትጽበይዋ ከለኹም ሲ ክብርቲ ስለ ዝኾነት ሲ ምዝብዚ ዘለዎ ዝሓብርዎ ዘለዎ ዝገብርዎ ዘለዉ ሲ ምስኦም እንታይ ትኾኑ ምስ ምኽሮም ምስ ግብሮም እንታይ ትግበሩ ኣይተጸንበር ገይሮም ኢልካስ ኣይትግበር ምክንያቱ ምስኦም መነጻጽርቲ ይኮንካ ንስኻ ካልእ ዝጽበየካ ክብሪ ዘለካ ኢኻ ካልእ ዝጽበየና ክብሪ ዘለና ኢና ኣሜን ዶ ንሶም ነዚ ሓላፊ ነገር እዮም ከምኡ ዝገብሩ ዘለዉ ንስኻ ግን ዘይሓልፍ ነገር ኣለካ እታ መንግስቲ እቲኣስ እንታይ ኢልዋ መሲልኩም ኣባ ዳንኤል ምዕራፍ 4 ምዕራፍ 7 ከይድኩም ክትሪእዎ ከለኹም መንግስቱስ ዘለዓለማዊት መንግስቲ እያ ይብላ ዘለዓለማዊት እያ እታ መንግስቲ እንታይ ዓይነት መንግስቲ እያ ዘለዓለማዊት መንግስቲ
ግብረ ሐዋርያት ምዕራፍ 28 ቁጥር 31 ክነግረና ከሎ ድማ ከምዚ ይብለና ከነንብቦ ኢና ተቃል ግብረ ሐዋርያት 28 ቁጥሪ 31 እንታይ ይብል መሲልኩም ከይተኸልከለ ኸዓ መንግስት አምላኽ ብብዙሕ ትብዓት እናሰበኸ ብዛዕባ ጎይታና ኢየሱስ ክርስቶስ ይምህር ነበረ መንግስት አምላኽ እንተ ተሰቢኻስ ኢየሱስ ይዝምሃር ዘሎ ኢየሱስ ኢኻ ትምህሮ ዘለኻ ኢየሱስ ኢኻ ትሰብኽ ዘለኻ መንግስት አምላኽ አላ ማለት ኢየሱስ አሎ ኢየሱስ አሎ ማለት መንግስቱ አላ ኢየሱስ ክርስቶስ ጎይታ እዩ መንግስቱን ኢየሱስና ይፋላሉ ይኔ ኢየሱስ አብዘለውስ መንግስቱ አላ ስለዚህ ኢየሱስ በክብር ከገለጽ ከሎስ መንግስቱ በክብር ያትገለጽ ከመይ ተጽበየ ተኸውን ኢየሱስ ሕጂ ከመይ ንጽበየ ንኸውን ኢየሱስ ክርስቶስ ጎይታይ ከም ሓላፍ ነገር አይኮነን ከም ተራ ነገር አይኮነን بخبري إنا خنصبي زلنا نقحنا إنا خنصبي زلنا تجهنا إنا خنصبي زلنا أمين دو أبقى أبتمنجس كهلوز جبوا زبلة كل ندقبرنا إنا خنصبي زلنا ويتا يسوع يبارككم كلنا نصلي هاللويا سلزي زمان جستزي أس كبرت منجستيا هاللويا كبرت منجست تصبيك الله حوي زمان منجست زي أخمي عينة منجست مسيلكم بهر زي تفلي قنقع زي تفلي حبر قربة زي تفلي عليه النت زي بالله أما كل كلهم تومز أمنوا التنبر زل علماويت منجستي نايقرتا منجستي ناي محرت منجستي أبيت تمحرتا أبيت تفقرا أبيت تلوهاتا هاللويا بزي عليه النت نقولو تحقف منجستي كابي مسيخا بين عتيخا زيت بالمنجستي هاللويا كابس المات وتيخاس نام منجست فقر ودو هاللويا بخبر تقبلك كمنجستي يسوع كريستوس قويتا أيو اسك سلا منجستو سلنا أملاخ سلا نقصنتو اسك خبر هبو اسك علل تامصلو اسكي هاللويا رخاب زين العلي يقبو تنقص رخاب زين العلي تنقص يقبو هاللويا نصو ناي نقصات نقص نصو ناي قويتوت قويتا هاللويا اسك خبر هبو خلاتنا خبز لنا ينتسمو نز قويتا زي خبر هبو حواتي يمسكنو تصبيك كازلا تمصاك كازلا هذا ما عتتعتوا منغستي نسا بخبر ختقلت يا هاللويا بخبر ختقلت يا نسا بخبري قويتا خمصي بخبر خمصيو انا نسخاتكم انما بخبر خنقابابلوينا هاللويا يس نغوس ناي نغستات نغوس ناي نغستات قويتا يسوس تلنا عبل وسكي قويتا يسوس تلنا مرانتا عبل وسكي هاللويا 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 يسوس منغستيا سقاي زي بالله منغستي እግዚአብሔር ሰንደቅ ዓላማዩ ሰንደቅ ዓላማዩ ሰንደቅ ዓላማይ ሰንደቅ ዓላማይ ኣብ ልዕል ዝበለ ቦታ ኮይኑ ዝረአየለይ እናሰዓረ ትስዕር መንግስቲ ከም ዘላትኒ ምልክተይ እግዚአብሔር ሰንደቅ ዓላማዩ ሰንደቅ ዓላማይ ኣብ ልዕል ዝበለ ቦታ ኮይኑ ዝረአየለይ እናሰዓረ ትስዕር መንግስቲ ከም ዘላትኒ ምልክተይ እስቀለል ሳንታ አይተን ሃሌሉያ
ጌታ ሲኦልን ዘይልዋ መርሃሞትን ሲኦልን ዝሓዘት ንመንግስቲ ሰይጣን ዘንቀጥቀጠ ንመንግስቲ ሰይጣን ዘናወጠ እግዚአብሔር ሰንደቅ ዓላማዩ ሰንደቅ ዓላማዩ ሰንደቅ ዓላማይ ሰንደቅ ዓላማይ ኣብ ልዕል ዝበለ ቦታ ኮይኑ ዝረአየለይ እናሰዓረት ትስዕር መንግስቲ ትስዕር መንግስቲ ከም ዘላትኒ ምልክተይ እስኪ በቃላትና እንዳመስገና ኸለና ኢየሱስ ክርስቶስ ጐይታይ እስኪ በቃላትና እንዳመስገና ኸለና ምናልባት ንመጀመርታ ጊዜ ዝመጻኹም ሰባት ኣነ ድማ ኣብዚ መንግስት እዚ ዜጋ ክኸውን እደሊ ኣለኹ ዝብል ሰብ ሃሌሉያ ኣነ ንጐይታ ኢየሱስ ክርስቶስ ክቕበሎ ናይዛ መንግስት እዚኣ ዜጋ ክኸውን እደሊ ኣለኹ ዝብል ሓዊ ወይ ሓፍቲ እንተደኣ ኣለኹም ኮንኩም እዳውኩም ኣርኢና እሞ ክንጽልየልኩም ኢና ንመጀመርታ ጊዜ ዝመጻኹም ንጐይታ ኢየሱስ ክርስቶስ ድማ ዘይተቐበልኩሞ ዘለኹም ኣሕዋት እንተደኣ ኣለኹም ኮንኩም ኣብ ማእከልና ወይ ሒዝኩሞም ዝመጻኹም ኣሕዋት እንተደኣ ኣለኹም ኮንኩም ደግፍዎም ንዓኻትኩም ክንጽልየልኩም ንደሊ ኣለና እዛ መንግስቲ እዚኣ ብኽብሪ ክትግለጽ እቲ ዘመን ይቐርብ ኣሎ ስለዚ ዜጋ ናይታ መንግስቲ ክትከውን ኣለካ ዜጋ ናይታ መንግስቲ ክትኮንለኪ ሓፍተይ ክንከውን ኣለና ስለዚ ከምዚ ዓይነት ሰባት እንተደኣ ኣለኹም ኮንኩም ኣነ ክሳብ ሕጂ ዝረኣኽዎ ሰብ የለን እንተደኣ ኣለኹም ኮንኩም እዳውኩም ኣልዕሉ ክንጽልየልኩም ክንድግፈኩም ብጸሎት ኣምላኽ ድማ ክረድኣኩም ካብ ሕጂ ዘሎ ዘመን ህይወትኩምሲ ብኽብሪ ክኸውን እግዚአብሔር ድማ ብኽብሪ ክትቀበልዎ የለኹምን እግዚአብሔር ይመስገን ኩላትና እንዳመስገንና በሉ ነመስግን ሃሌሉያ እዛ መንግስት እዚኣ እንዳሓሰብና ነዛ መንግስት እዚኣ እንዳጠመትና ንዓና ተጸባበና ንኣምላኽ ነመስግኖ ንመወዳታ ጊዜ እግዚአብሔር ይባረክ እና ጨብጨብና ንጎይታ ንኽብሮና እግዚአብሔር ይባረክ ናብዚ መንግስቱ እዚኣቲና ያለና እግዚአብሔር ይባረክ ሃሌሉያ ሃሌሉያ ናይ ምድሪ ነገሥታት ዓላማኦም ዓላማ ይቀያየር እዩ በብጊዜኦም ናተይ ዓላማ ግን ዘይልወጥ እዩ ዘይልወጥ ዓላምኡ ብደይ ፍቅሪ እዩ ዓላምኡ ብደይ ስናዩ እግዚአብሔር ሰንደቅ ዓላማዩ ሰንደቅ ዓላማዩ ሰንደቅ ዓላማይ ሰንደቅ ዓላማይ ኣብ ልዕል ዝበለ ቦታ ኮይኑ ዝረአየለይ እናሰዓርት ትስዕር መንግስቲ ትስዕር መንግስቲ ከም ዘላትኒ ምልክተይ ናይ ምድሪ ነገሥታት ዓላማኦም ዓላማ ይቀያየር እዩ በብግዚኡ ናተይ ዓላማ ግን ዘይልወጥ እዩ ዘይልወጥ ዓላምኡ ብለይ ፍቅሪ እዩ ዓላምኡ ብለይ ሰናዩ እግዚአብሔር ሰንደቅ ዓላማዩ ሰንደቅ ዓላማዩ ሰንደቅ ዓላማይ ሰንደቅ ዓላማይ ኣብ ልዕል ዝበለ ቦታ ኮይኑ ዝረአየለይ እናሰዓርት ትስዕር መንግስቲ ከም ዘላትኒ ምልክተይ
እስኪ ብጭብጨባ በለልታ መሊስና ንጎይታ ክነኽብሮ ክብርና አምላኽና ይሁን የዳውና ምሰናይ ልብና ይዘርጋሕሞ እግዚአብሔር ይባረኽ ነዚ ጎይታ እዚ ንመወዳእታ ግዜ ንባረኮ ሃሌሉያ ናብ መንግስቲ ፍቅሪ ወዱ ዘእተወና ብቅዱስ ጻዊ ዝፅዋዓና ካብ ሞት ካብ ጸልማት ዘውፅአና ጎይታ እዚ እናረኣና እናሓሰብና እስኪ ሃንሳእ ንጎይታ እስካብ ልብና እስኪ ንባርኮ እግዚአብሔር ይባረኽ ባቂ ካበይ ከም ዘውፅአና እስኪ እናረኣና ዘከርና ክብርና ሃቦ እግዚአብሔር ይባረኽ ሃሌሉያ ተመስገን ሃሌሉያ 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 ወዳታ ድማ እስኪ ከምዚ ኢልና ንጸሊ ፎር ሚኒት ንነፍስ ወከፍና ንገዛእ ርስና ንጸሊ እዛ መንግስቲ እዚኣ እናተጸባበና ክንነብር ምብላዕ ምስታይ ምምርዓው ኃጢአት ኣይኮነን ነገር ግን መንግስቱ ምቅዳም ነትናቱ ነገር ቅድሚያ እንህብ ሰባት ክንከውን አምላክ ክረዳእና ንመወዳእታ እስኪ ንጸሊ እግዚአብሔር ይባረኽ ጽድቁን መንግስቱን ንደሊ ሰባት በመንፈስ ድኻታት መንግስቱ ንናፍቕ ሰባት በኢየሱስ ክርስቶስ ስም ነፍስ ወከፍና ክንከውን መወዳእታ ግዜ ንገዛእ ርስና ንጸሊ እግዚአብሔር ይባረኽ ሃሌሉያ ዛረቦ ተቀመሉ ነዚ ግዜ እዚ እግዚአብሔር ይባረኽ ናይ ልብና ናፍቆትን ድሌትን እንገሮ እግዚአብሔር ይባረኽ ሃሌሉያ ቅዱስ አቦና መስግነካሎና ክብሩ ሁሉ በስም ኢየሱስ ክርስቶስ ንአኻ ይኹን ስለ ጸንሐና ግዜ ሁሉ ተመስገን ስለ ዝነበረና ናይ አምልኾ ግዜ ናይ ቃልካ ግዜ ሁሉ ስምካ ይባረኽ መንፈስካ ማኸልና ስለ ዝነበርካ በቃልካውን ስለ ተዛረብካና ነመስግነካሎና ወለብና ድማ ቃልካ በኢየሱስ ክርስቶስ ስም በመንፈስካ ይተሓተም ከም ሆይና ድማ ንርከብ ነፍስ ወከፍና ደግፈና እግዚአብሔር አምላኽ ይባርኩም ጸጉ ይብዛሃልኩም ሰላሙ ድማ ይሃብኩም ገጹ ይብራሃልኩም ኣብ ተኸድዎ ዘበለ ሁሉ ንሱ ይቀድመልኩም ናትኩም ዝኾነ ዘበለ ሁሉ በአምላኽ ተተሐለወ ተባረኸ ድማ ይኹን ሰሙንኩም ብሽም ኢየሱስ ክርስቶስ ይባረኽ ብርሃንኩም መመሊሱ ይድመቅ ላኽባረኩም በሰላም ኪዱ